سلام تخطاتلتنا إذا channel كما تكونوا تبوك تكونوا ناوتر تمنيتنا يو لمون كم وترو العلا قداس النزل لو زيناتات بدرجة علم بدرجة زوبا كمون بخطبة بوتحضرها وعيني بزمدناتات بكل مدايت كن رياض كن فتنينا بزع معباليتات بزع من قصقاسات يزلو كمزي فرهيوت كتب لنا تسنحت أي تزانه هزبي بحق أي تزانه بكل مدايوتي فتناتات كما تأكازغل لغول ما فتنات رايدي كونه بدهوت رايدي كونه صبو ነገር ወንጎን كمات كم زغل دما أمينا كيدا لنا نالو متحسوتات دما سفعي كهون لنفس وكفارس دما بعمقت كنريا كنفتنينا نعاغي زملكت ارستون كلونايو سلازي مجمريا دما بزيا اب عالم درجه قدامنا زلوا كرينا زابيرترا ابز حلفه فيديو زغبركو ابز عبنا سبابون اكداسي مغلص كلونيو سامو داتام سايصنو let's go. Top diplomats from the world's richest nations gather in the quiet town of Fiji. They want to see how they can end war in Gaza and Lebanon and be part of the post-war arrangements. But the G7 needs more allies with bigger leverage in the Middle East. This is why they invited regional players, Qatar and Egypt, the key mediators in the Gaza ceasefire talks, and the United Arab Emirates, Saudi Arabia and Jordan. سنتين نرزلنا G7 زبهالو هجرات هم عبيت هجرات أن عبيت قطباتنا عالم زبهالا من إنسان أمريكا تزورن هجرات أوروبا مالتيو جرمن فرنسا الإنجليز إيطاليان كندا جابان زياتهم توم G7 تباهلهم نعلمنا ننوح وان زمر حواز نبرو أمريكا بينية زمر زلوا كي نخيت بلسلة تسكفت أبغنا جرات النسات تزورن هجرات ينيرن تزجرم أبزوان زي بقطبة بعبيت بتكنولوجي بخلو ما بدهوتات ابزقت ملهم زلو غزي اقداسنتناتهم وي ونا عالم نسو مرحتا مخانهم نخفلتو بتعمي كبيدوم زلو بجك امريكا كالوت كلن تنابت زوريا G7 زلو قطباناتن نكعبون شغراغاتي مون زلو كل قطباناتن استاك غير زليو جبان قطباناتهم استاك كاب زغبرنا وعامتي غيرو ناي مودات تصبوق ابشن 9 ساعات ينيرو حساب حجي نتزنبرو كونتات نخملس بزح زسعر زلو اب عالم دما زعبه عدا بمنصرنا GDP زلو جابانيو بأوروبا تمثيلنا طليان أزينا دخم زخدة فرنسا دخم يوكي دارجا تفيش زلو كندا دحن نيرو نقول قلت زخي زلو جرمن دما تزحشة اب G7 زنبره نسدما بفتنة نقول قلت زخي زلو ينا نرزالنا سلازي ريليفانسنا G7 ويون أدلاينتن أنا علم مرحتينا نقبلو عبب الدهوي يقط ما مالو ذا سواء انت قبرو فتن له اخي باخ قبرو خلون ابن الزعبا مع كلام مراق كزارب تغينم كابت زوباتي نسعودي ادي نقطر دي ميمارا دي نامصخا ريليفانس كتوسخلو ولا تجي 7 قديف كان بجي 20 بمغيارون كل زز قبر زلو بفلاي بس مستمسوز ودادر زلو بريكس بحال كنريو خلنا التبريكس بحال مومنتم مالو مومنتم مال دما بس حزب اللوم بس عقاتات اللوم بس تدلاينت اللوم قال دما قطبا ناي كلن دما زعب زليو ناي هندي عبلو ناي تشاينا عبلو ناي راشيا عبلو ناي برازيل عبلو ناي ساوث افريكا عبلو اتن توسيخن زلواون ايمرجنا قبراز مصا زلوا سلازي مومنت مالت حدا صبوق زخي زلون حدا ناتو دقس زخي زلوني سلازي ازي وددر زي اب كل مداينا نري زلنا G7 ريليفانت مخانومن ناي عالمنا ما راح تكونوا اجي بقطبا ستيل عدل علوهم كنبل كنكل كلنا اتصلواناتهم ግን ኣብ ክልተ ነጥብታት ብጣዕሚ ተሰይሩ ዘሎ ሓደ ጉዳይ ናይ ዩክሬን ጥዋዓይ ቢልዎም ጉዳይ ናይ ዩክሬን ጠቕላላ ነቲ ንሶም ክመርሕዎ ዝፍትኑ ዝነበሩ ከምዘይሰርሕ ገይርዎ ኣሎ እስራኤል ድማ
كم وترو كم حسم نزي الشمامن كبروا من زقاتلت هاجر تلا إسرائيل يا معناته إسرائيل أبت زوبات قرن أفريقيا مأكلي مبرق تجبر زلا ترى ده كونس تحستنا international حقي عالم لخاو حقينا نخبر ديمقراطية سبعة مسألة تلوم العالم كمرحولز تكملوز نبر بلاي بوك وين مسأوت ميدا نقولوا إسرائيل بلاشته حق كوينات ناتا تقل زي بلو قبل على السيفيل حزبي قبل على الحصانات قبل على دك نستيو زغبرو وزلو تحست نتو كل نساتهم ديمقراطيا يلوم كاكشفنوا لاس لدفتنوا بحق يا غوليتياتهم اسرائيل غوليتياتهم تراي دكونس غول ناتوتهم تقصل الله حجي كابزي حشويه كما يجرون كوص يقولوا بتاع من قال يوم بجنزبنا طبركا قال يوم قبص حجب زو على تستعدي مالا قبصي سعوديا قطر ازينا قدست هاجراتين زبالا እዚ ግብፂ ኣብዚ ምምፃ ድማ ግብፂ ተደላይነት ናታ ብጂ 7 ይኹን ብብሪክስ ልዑል ኣገዳስነት ኣለዎ ናይ ግብፂ ኣብዚ ቦታ እዚ ኣብዚ ፕላትፎርም ዝተሳተፈ ዘላ ድማ ብግምታሉ ናታ ረብሓ ኣብ ቀርኒ ኣፍሪቃ ከተሳልጦላ ብትፍትን ደገፍ ናይ እዚኦም ኩሎም ሓይልታት ክህልዋ ከም ዝኽእል ድማ ግምት ክንገብረሉ ኣለና ናይ ሱዳን መራሕና ብኤርትራ ምምፁ በዚ መቃኒና ክንሪዮ ንመለስ G7 ክገብሮ ዝፍትን ዘሎ ብፍላይ ቅድሚ ሕጂ ዝኣትዎ ዝነበረ መብፅዓ ኣብዚኣ መንረየ ለንቀነ ገይሮማ ዘሎ ሽዑ ሓንታ ገዳስ ቪድዮ ክበክም This year's UN Climate Summit has ended with a last-minute agreement to provide $300 billion annually by 2035 to help the most vulnerable nations deal with climate change. While some delegates applauded the outcome of the COP29 negotiations in Azerbaijan, others said the funding fell far short of what's actually needed. Developing nations and climate activists believe a minimum of $1.3 trillion per year is essential to keep the planet's temperature. So انتهينا نرجع لنا ناي كلايمت وعلى كوب 29 تبعها باكو تبعها أذربيجاني كارنيرو أمودة دحر ورد ديب 300 بليون عمت كاب 35 كاب 35 جميرهم هاب تمات هجرات ندخاتات هجرات نكخفلو ويون بتقداي كوينن زلوا نتي صقام زياده زغهرا ويون زبركتا بتبكلا معبلات هجرات كم بعد امريكا اوروبا كونا خلوا تقبلت هجرات دما قداي زخنا زلوا هجرات افريقيا ويون اسيا كونا يخلا قلينا يز بحال زلو እዚ ግን ናይ ሓሶት መብፅሓዩ መብፅዓ ምዃኑ ቅድሚ ሕጂ ዝተገበረ ብተደጋጋሚ ድማ ዘጋጥም ዘሎ ክንሪና መጀመርያ ኣብዚ ኣስከስምዑ እቲ ኩነታት ክርዳእኩም እንታን ከምዚ ኢሎም ክንዲዚ ቢልዮን ክብዮም ክበሃል ከሎ ብዙሕ ሰብ ዘንባሃቕ ሰብ ኣሎ ስምዑ When we went to the WTO there was a lot of resistance, enormous resistance, and we kept saying what is more important, life or profits? By to more action geared at lifting our people from poverty and raising our continent to take its rightful place as a leader in the world. Stability, it is critical. How can we possibly implement these programs without guaranteeing stability in one area? Even the bilateral arrangements will have to take stock of this. So it's not a matter of where we እዚ ትሪእዎ ዘለኹም ቪድዮታት ንምንታይ ኢና ንገብሮ ዘለና ነዚ ኩሉ ገለገለ ደቅና ኣብ ደገ ዘለዉ ብትክክል ኣብ ደገ ተወሊዶም ዝዓበዩ ነቲ ናተይ ትሕዝቶ ኣብዚ ንገብሮ ዘለና ብትግርኛ ክሰምዕዎ ስለዘይክእሉ ከም ገለ ጌርካ እንዶ ብእንግሊሽ ግበር ነቶም ንኡስ ወለዶ ክጠቕመና ይኽእል እዩ ዝብል ቀፃሊ ዝሕተቶ ዝነበርኩ እዩ እምበር ኤግዛክትሊ ከምቲ ንደልዮ ክንገብሮ ይንኽእል ኢና ግን እንታይ ክንገብር ንፍትን ኣለና ኣብ ድራር ፎር ኣፍሪካ ዝብል ኣብዚ ታሕቲ ትሪእዎ ዘለኹም እዚ ቻነልና እውን ምንታን ክትሪእዎ እዚ ቪድዮታት እዚ ኣብ ድራር ፎር ኣፍሪካ ኢና ንገብሮ ዘለና ፕሊዝ ሳብስክራይብ ግበሩ እንታይ ኢና ክንገብር ንፍትን ዘለና እዚ ናይ ኤርትራ ናራቲቭ ወይ እውን ንነገራት ብዓይኒ ናይ ኤርትራ ናራና ኣብ ዓለም ዝግበር ዘሎ ኤርትራ እንታይ ትዕዝብቲ ናታ ፕሬዚደንት ኤርትራ ካልኦት ፖለቲከኛታት ናይ ኤርትራ ኣብዚ ጉዳያት እዚ እንታይ ኢሎም ብኡ ምኻን ቪድዮታት ናቀረብና ንኢንተርናሽናል ኦዲየንስ ክንገብር ኣብዚ ድራር ፎር ኣፍሪካ ዝብል ንሰርሕ ኣለና መዓልታዊ ሓንቲ ቪድዮ ካብዚ ኩሉ ኣብዚ ዝገብሮ ፀማሚቑና ሓንቲ ኣገዳስነት ዘለዋ ነቲ ናይ ኤርትራ ፐርስፔክቲቭ ብደረጃ ዓለም ብደረጃ ኣፍሪካ ክኸውን ዝኽእል ኢና ንገብሮ ኣለና እዚ ከዓ እንታይ እዩ ንሕና ጥራይ ስለ ዝፈለጥና ኣነ ቀዳማይ ዕላማይ ኣብዚ ድራር ጂድራር ቻነል ቀዳማይ ዕላማይ ናተይ ንህዝቢ ኤርትራ እዩ ሶሪ ማለት ኢንተርናሽናል ኦዲየንስ ክንእምኖም ኣለና ንኢትዮጵያውያን ከነስማዖም ኣለና ፅቡቕ እዩ but at the end of the day ኤርትራውያን እዮም ዘገድሱና ህዝቢ ኤርትራ እንተተረዲይዎ ህዝቢ ኤርትራ እንተነቂሑ ህዝቢ ኤርትራ እንተተወዲቡ ህዝቢ ኤርትራ ኦርጋናይዝ እንተኮይኑ ነቲ ኩሉ ክመፅእ ዝኽእል ክብድሆ ከም ዝኽእል እምነት ኣለና ካበይ ዝተበገሰ እምነት እዩ እንድሕር ኢልኩም ድማ ሰውራ ናይ ኤርትራ ኩሉ ግዜ መወከስናትና ሰውራ ናይ ኤርትራ ክኸውን ኣለዎ እንታይ ማለት እዩ ሰውራ ናይ ኤርትራ ናይ ደገ ሓገዝ ኣይነበሮ ንሽተይ ሓገዝ እዩ ነይርዎ ኣብቲ ሳሕልን ናቕፋን ከባቢኡ እቲ ሰውራ እቲ ተጋዳላይ ኣብኡ ዘሎን እቲ ህዝቢ ኣብ ጥቁ ዝነበረ ነቲ ሃገር ዘሎን ከምኡ ድማ ነቲ ደሙ ዝኾነ ህዝቢ ዝኾነ ኣብ ደገ ዘሎ ኦርጋናይዝ ብምግባር
نت زي كأز نبر عقبت نحبر السوفيت ناي قلمله ناي كوريا ناي جرمن ناي قلمله معت حجز نبر درجي مخان إثيوبيا تاكل مليونات تبزلوا حجر زما حدر زنبره تانكم بانكن زنبره كسعره خيلو تراي دكونس أواردو كبنقر خيلو سلازي كل جزء strengths ناتنا unity organize انت خوينز بيرترا كاب كل زول حيلي اتزبلص حيلني أوشتنا زول حيل مخانو كتأمن قد كل لكم قال سبالو كابزدو ينخون كم دين ينخون زبلالو تازع أبيت إيرترا خنصرح الله زلنا كم إيرترا يمكن حسبو زلنا حيلنا أوشتنا يزلو ترديهم لهم أبدأ يكون زول حيلنا كاب الدبلوماسي قال ما لتصبغي كل زي اتزبلت حيلنا نمع بالديو ني رقعتنا ديو ني وشتاوي وطبعا بيتنا ديو كل نجر أوشتنا يزلو التمستير التملسي أوشتنا يزلو وشتنا كم كله أبز بيرتراي زلو سلازي زي كانال زي مستيرنا عوات هز بيرتراي قدم هز بيرتراي نيرو لومي هز بيرتراي صباحون هز بيرتراي that's why أنا كأنت تسعرلو كبابينا انتايب له عالم زعبه إيرترا انتايب له نسون عالم كان رد كنفتن إننا بعامنا قدام يجن هز بيرتراي كردو زلو هز بيرتراي نتتحسس باك حزو زلو that's why زيادة أبز بنا أب نفسنا أميننا هن كيدي يزدلي كم زون قربابتنا أب IMF World Bank دبلوماسي تشاينا أمريكا روسيا أمين كاخد كدو أي واتس أكاني نعتاتهم من البات شرح لهم يقول هاي شرح لهم نيجن نعتاتهم دحن نحنا أب نفسنا أميننا هن كيدلنا تمنقس أبير ترازلو أما زاز أناتو سوراو قعزاناتو تاريخايو أب نفس أمين سلازي غدي نزو كل زق أقاتي موزنا بردما أب نفس أمين سلازي غدي سلازي ناتي مشن أبزو channel نتصور قوانكم نتوم إثيوبيا عند أسمعوا ومقال دابلكم صحف ليهم تسمعوا جيجا يكونن كأن على نجد نسبير تراي نسبير ترى أنت ترى أبحر مسبر تمسيو حد الناس تعاقبوا نحجز ولا تصعقمن نزمت كابزخوني يكون هاجر يكون عالم كمتس زغل تعقب نكبده زقال لك كمزخوني زحابر حفاش عقاتي يبلون لنا أبكال دينا ساسك في تماهرنا لنا أوكي أجي إذا فيديو تاتزين قبل الناس كي أبز سمعوا مزح جك نزار بس أنا هنا Who is where and what are the defense and security program? Welcome to Drive for Africa. You get away to the dynamic and evolving narratives of Africa on the global stage. Dive deep into insightful. We resented that. Let's begin. And let me tell you something that generated a lot of resentment. We resented that, and it got worse when we said we want to manufacture our own vaccines. And when we went to the WTO, there was a lot of resistance, enormous resistance. And we kept saying, what is more important, life or profits by your big... بريزنتنا ساوث أفريقيا رامافوزا يتزارب زلهم أفريقيا نخيت معبلس دايما دايلهم كم سوري خاطري أبزق زي كتابة دماء مبزحتهم راحت أفريقيا نتوم زعملوا لهم جوخ مال لغما بقول نغما لنا كرد عكم إنا قلز بلوم زنبرو أبزق زي كوفيد تردي ومن خلهم التكتابة مستسرحة نهزبهم ترى دي كونس هاجرات أوروبان أمريكان نهزبهم ترى دي كونس كلت سلسلة عصفي كابتو زد اليوم أما خازينا أكيبهم أفريقيا بجاهم هبونا انتبلوهم لا سوريا بلاني لهم ترجعهم لهم نحدد نبلت سويسرلاند 8 مليون حزب الله انتهلنا ناي سلس عزفي ناي 20 مليون فاكسين حزانيرا كل دبا اكسباير كوينو كاكسباير كومس قربه نهاجرات افريقيا كم زي قبر سناي جيروم كتابت نبال لنا بمبال كسغاغر وفتينا ما بتجي اكسباير كومس جمره انتاي لسغه كاب مجمريو حزب افريقيا مخصبكم دي زغدسكم هيوت لو هيوت دا ما اسغديس ومن يفلت نعم أبكميهم مبال تبعات سلزة حتى دعمر هي ودا ما سجديس وين فلت تاريخنا أفريقيا تايدي نسب باريا غيركا نسب نبرد غيركا نسب شيكا وكاي أمريكا كو بهمي تانيس أوروبا كو بهمي تانيس أفريقيا ويام بزي دوموزن بزي كبرن بزي زخونة يغون كم جيلة تاد بمسرح نسب كم نبرد كم أكحاب عداقاب بمشاتن بملواتن تدليخات فاريون تدليخات مرعون تدليخات مكنو إنها قبروا نعمتات قلت عمتات يكونن نعم أي عمتات تتوكي مملزي أديهم لهم تجيلانت نسسل شوان وتسيتو مسكودله متيوم نتزبي أبتز اللوبوتا دما نجزا ياوخا كم جيلادو يخوينو نتس أجاتات نعديو سألنا بمبالكا أما جزات سجيرو لذي نزار السيزي بسفح استزربلو بريزنتنا إيرتراس لزغنا نزو كنتات دي استقال متن نبتي انترناشنال أودينس كن غوفرن فتنا لنا أتي مرير حق دما كرد عنا خلالو مالت أب عالم درجة كزرب كله زي فيديو زي بمولا أبيك كن كتريوات كله درار فرافيكا لاتكم نبى حكي تسمع كيا أفريقيا كسع كندي كل ما بتاعتات كري وجري 300 مليون كنبي نابلنا يرمش عبد السمعوام مليون هيب ولا قلة is much more important than life in the global south. And these are issues that need to be addressed. And I'm glad that we're all seated here like this because we've got to get to the heart of these matters and address them. Now, I come to
promises that have been made. And Chancellor Schultz was saying, we've got to walk the talk. Yes, we want to see the talk being walked. President Sassou Nguesso yesterday said at the dinner, $100 billion was promised per year. And he was saying, I've never seen that. And many of us will testify that $100 billion has never really been made available. والله إذا كنت مكلت عمدي 3 عامات أب باريس كله استجبريو وزخول الزربة 100 مليون عامات كنبينا تباهيلو أي توهبن حديد ما 300 مليون عامات كنبينا يبللو أي وهبني زي نايم بسعيو أمريكا نا أفريقيا أنا معبال 3 دي ولا 5 ولا 100 مليون بليون كبير تبل أوروبا حبرت نا كل 100 بليون أفريقيا جيت واي جلز بالجيرنا لنا ببالي زاربو وصريزي أي وهبني ترجمنا لهم ويكا بمنصر اخلي يونيسيف كلامنا جيرم زبو نعود ميروم يوم عبيت قطرتها جيرم زقلت لك you need to be careful اتي معربوا عالم نقبر الكاينه زبلوها كونتات بفلاي بدرجه كونتيننت افريقيا خطريه خلها يلن ون افريقيا نحجزها لنا كاب زبلوكو كاب كالاي كونات عالم يقيم جميرهم ابي يلا تزحجزوا كسبب زغربه تشاينا تمصكو صعيت ارجع كايدين بر افريقيا ترجم لهم ስለዚህ ኩሉ ዚ ሕጂ ትሪኦ ዘለካ በአፍሪካ ገለ ዘብለጭ ገዛውቲ ቻይና ሰርሖት እዩ ናይ ቻይና ቴክኖሎጂ ናይ ቻይና ኢንቨስትመንት ዝሰርሑ እዩ ነዛ ከምኡ ዝገበረት ንኣፍሪካ ክትቅይር ዝቀየረት ሃገር ድማ ከም ሰይጣን ገይሮም ይገልጹና ኣለዉ ስለምንታይ ቻይና ትቕይሮም ስለ ዘለና ኣፍሪካውያን ካብ ኢዶም ነቲ እናጠበሩ ንዘበናት ተጠቀሙሉ ኣፍሪካዊ ከም ዝነቅሕ ትገብሮ ስለ ዘላ እዚ ከዓ ነቲ ገይም ስለ ዝቕየር ዘሎ ክዋሓጠሎም ኣይከኣለን ኣብዚ ከረየኩም እየ እቲ ገይም ክሳዕ ክንደይ ተቐይሩ ከም ዘሎ ነፍሲ ወከፍ ሰብ ድማ ካብዚያ ክመሃር ተስፋ ይገብር መጀመሪያ ቻይና ነዚኦም ምዕራባውያን ዓለም ኣብትናቶም ጌም መፅያ ልቦም ኣጥፊያትሎም ዘላ this game the game is on ኢላቶም ኣላ እዚ ጌም እዚ እንታይ ምዃኑ ኣብዚ ራዩ Shifting focus for now, China has reportedly created a new stealth material so advanced that it could redefine aerial combat and national security, allowing fighter jets to slip past enemy defenses with near invisibility. The Chinese military reportedly has unveiled a stealth material capable of blinding anti-stealth radars. But before we go any further, it's important to first understand the existing problems regarding ንኣብነት እንታይ ኢና ንብል መሲልኩም ቻይና እኮ ቴሌፎን ክሰርሑ ክእሉ እዮም ኩዕሶ ክሰርሑ ክእሉ እዮም ዳርማድዮ ክሰርሑ ክእሉ እዮም ሜይቢ ብሽክሌታ ሞቶ ክሰርሑ ክእሉ እዮም ግን ንኣሜሪካ ክርክቡ ኣይክእሉን እዮም ይብሉ ከምኡ ዝብል ኣረኣያ ኣሎ ከምኡለው ብፍላይ እቲ ናይ ኣሜሪካ ቫይረስ ኣብ ርእሶም ዝኣተዎም ሰባት ከምኡለው ኣሜሪካ እውን ሓደ መዓልቲ ሰሪሓ ከም ዝበፅሐቶ ቴክኖሎጂ ዘይርድኦም ኣምላኽ ዝሃቦም ዝመስሎም ቻይና ኣብ ዓለም ዘይተረኣየ ቴክኖሎጂ ኣብቲ ናታ ፋይተር ጄት ኣምፂኣቶ ኣላ እዚ ኸ ስታልስ ቴክ በሃል እዚ ኸ ብዝኾነ ይኹን ረዳር ክረአ ዘይክእል ቴክኖሎጂ ማለት እዩ ውሕዳት ጀነሬሽን እዩ ዘለዎ ኣሜሪካ ከምዚ ዓይነት ብቅዓት ዘለወን ግን ሙሉእ ብሙሉእ ድማ እቲ ብቅዓት ኢሎን ማስክ እውን ኳስችን ይገብረሎ ቴፍ 35 ዝበሃል ብዙሕ ፀገም ከም ዘለውን ጌጋ ኢንቨስትመንት ከም ዝኾነ ቀፃለን ቀነ ፖስት ይገብራሎ ብዛዕባኡ ቻይና ግን ብዙሓት ኢንጂነራት ስለ ዘለዋ ኣብቲ ኢንጂነሪንግን ኣይቲን ከም ሕሱም ኢንቨስት ስለ ዝገበረት መንእሰያት ናታ ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት ተኣምር እዮም ዝሰርሑ ዘለዉ ኣብ ኩሉ ስፔስ ኣብ ወታደራዊ ኣብ ሲቪላዊ ክልቲኡ ከርእየኩም እየ ስለምንታይ ዘርእየኩም ዘለኹ መንእሰያትና ብዛዕባ ቴክኖሎጂ ክሓስቡ ከለዉ መጀመርያ ኣብ ርእሶም ክመፁ ዘሎ ቻይና ክኸውን ዘሎ ድሕሪ ሕጂ ይነው መብዛሕትኡ ግዜ ቴክኖሎጂ ክሓስብ ከሎ ሰብ ኣሜሪካ ይድብል እዚ ካ ተሰርሒሉ ብሆሊውድ ገሎም ቀደም ገይሮም ሰሪሖም እዮም ድሕሪ ሕጂ ከምኡ ይኮነን we need to change our perception ናትካ ተሓሳስባ ናትካ ክሳብ ዘይቀየርካ እቲ ክውንነት ናትካ ሪያሊቲ ናትካ ክቅየር ኣይክእልን እዩ ስለዚ ነቲ ክውንነት ነቲ ሪያሊቲ ነቲ ስነ ሓሳብ ናይ መንእሰያትና ክንቅይር ተኮይና በቲ ዘሎ ዝነበረ ዘይኮነስ ብዘሎ ንኣብነት ኤውሮጳ ሓደ ምዕቡል ሃገር ገይሩ ዝሓስቡ ኣብ ኣፍሪካ መሊ እዩ ብኸምኡ ኮይና ኣብ ኤውሮጳ ስደት ዘሎ እቲ ክውንነት ግን እንታይ እዩ ኤውሮጳ ናይ ቴክኖሎጂ ምዕባለያ ጠጠው ኢሉ እዩ ተሪፉ ዘሎ ጉዞ በቲ ዝነበሮም እዮም ሰለይ ዝብሉ ዘለዉ ንክንደይ ክቕፅሉ ክእሉ ምልክት ሕቶ እዩ እዚ ሓደ ሃገር ቁጠባ ናቱ ዘይዓቢ እንተኮይኑ ናይ ግዜ ሕቶ እዩ ክርኽመሽ ናይ ግዜ ሕቶ እዩ ተርጂኹም ኣለኹም ስለዚ ኤውሮጳውያን ብኩሉ ሜትሪክስ ብኩሉ መዐቀኒ ናይ ቁጠባ ይዓብዩ ኣለዉ ናይ ቀደም ሴክተር ይኹን ሓድሽ ሴክተር የለውን ስለዚ ናይ ግዜ ሕቶ እዩ ንክንደይ ከምዚ ኢሎም ክፀንሑ ይኽእሉ ዝብል ናይ ግዜ ሕቶ እዩ እዚ ከዓ ብትክክል ፅሊ ናይ ኤውሮጳ ወይ እውን ንኤውሮጳ ዘይምፍቃር ወይ ገለመለ ኣይኮነን እቲ ክውንነት ኢና ንገለፅ ዘለና ኣብዚ ቻነል እዚ ፋክቹዋሊ ነገራት ከም ዘለዎ እየ ከምፆም ዝፍትን ካበይ ካብቶም ዝብልዎ ዘሎ ክንደይ ግዜ ምፅልኩም ኣለኹ መራሕቲ ናይ ኤውሮጳ ብሰንኪ እቲ ፋክተርስ ንኤውሮጳ ሃብታም ዝገበራ ኩሉ ስለ ዝተኣለየ ኤውሮጳ ከም ቀደም ክትከውን ኣይትኽእልን እያ እዮም ዝብሉ ዘለዉ ኦኬ ክቕይርዎ ይኽእሉ እዮም ሓድሽ ኢንቨስትመንት ተገይሮም 800 ቢልዮን ኢንቨስት ክንገብር ኣለና ኢሎም ካበይ ክመፅእ 800 ብኸመይ ክግበር ብሕጂ ክትግበር ተተግቢሩ ከተግብርዎ ድማ እቲ ቢሮክራሲ ናይ በርሊን ናይ ብራስልስ ኣይፍቅድን እዩ
ምክንያቱ መጀመርያ ሕግታት ናቱ ክቅይር ክኽእል ኣለዎ እዮም ኢሎም ሕግታት ምቅያር ድማ ትዝኸበደ ስራሕ ስለ ዝኾነ እንታይ ኢና ንርኢ ዘለና ቻይና ነቲ ጌም ናይ ኩናት ናይ ወታደራዊ ዓቕሚ ጥራይ ዘይኮነስ ሲቪላዊ ቴክኖሎጂን ኩሉ እያ ዶሚኔት ትገብሮ ዘላ ስለዚ መራሕቲ ናይ ኤርትራ ዝያዳ ተኩሮናቶም ናብ ቻይና ክኸውን ትመልሰይ ስኮላርሽፕ ንቻይና ክሰዱ ከለዉ ርክባት ምስ ቻይና ክገብሩ ከለዉ ናይ ቻይና ፅልዋ ትምህርቲ ናይ ንቅሓት ናይ ቻይና ከምፅኡ ከለዉ ትክክለኛ ውሳነ ምዃኑ ክርዳእኩም ክኽእል ኣለዎ ዋይ ሓደ ህዝቢ ቻይና ዲስፕሊን ዘለዎ ህዝቢ እዩ ስነ ስርዓት ዘለዎ ህዝቢ የድልየካ ህዝቢ ልክዕ ከምዘን ጥሪት ጌርኩም ሰድዎ ሰብን እንስሳን ፍለን ድዩ ብስርዓት ዝኸዳ እንስሳታት መራሕየን ኣብ ቅድሚት ኮይኑ ኦፕ ምስ በለ እንተ ድሕሪኡ ዝስዕባደ ደስ ብላኻ መራሕየን ውይ እንተበለ ደይሰምዓ ህዝቢ ድማ ከም እዩ ኣፍሪቃ መብዛሕትኡ ግዜ ፀገም ኣበዩ ንመርሕነቶም ክሰምዑ ዘይክእሉ ሓደ ራእይ ዘለዎም መራሕቲ ኣብ ቅድሚት የለውን ራእይ ስለ ዘይብሎም ነቲ ህዝቢ ኣብቲ ራእይ ናቶም ከምፅዎ ይክእሉን እዮም ካልኣይ ድማ እቲ ህዝቢ ድማ ፍፁም ነቲ መራሒ ንኸይሰምዕ ፕሮግራምት ኮይኑ እዩ ዲሞክራሲ ዝበሃል ነቲ መራሒ ንኸይትሰምዕ ዝተፈላለየ ሓሸውየ መጋበርየ ናይ ደገ ክትከውን ስለ ትኽእል እዩ እምበር ከም በዓል ቻይና ተር ኢልካ ካብ ላዕሊ ክሳብ ታሕቲ እቶም ኣብ ላዕሊ ዘለዉ ነቲ ሃገር የርብሕ እዩ ዝበልዎ ፕላን ይገብሩ ማስተር ፕላን የውፁ እቶም ታሕቲ ዘለዉ ድማ ይኽተልዎም ውፅኢት ናቱ ድማ ኣብ ግዜ ናብ ግዜ እናተዓቀነ ካብ ዝነበርዎ ንዓበይ ይኸዱ ኣለዉ 50 ዓመት ተኣምራታዊ ዕቤት ዝገበረ ሃገር ስለምንታይ ካብኡ ክትምሃር ዘይትደሊ ኣዲኹን ክትምሃር ትደሊ ተኮይንካ ካብኦም ኢኻ ትምሃር ዘለካ ቅድሚ 200 ዓመት ጊላታት ገይሮም ሰሪቆም ናይ ሃብቲ ገዛእቲ ኮይኖም ናይ ካልእ ሃብቲ ገይሮም ዝማዕበሉ ናቶም ሞዴል ተኸቲልካ ክትምዕብል ኣይትኽእል ኢኻ ወይ እውን ከይድካ ክትገዛእ ኣለካ እንድሕሪ ሓንቲ ሰብ ከይጨቆነ ከይገዘ ከይሃረመ ብነፍሱ ብፃዕሩ ዝሃብተመ ሃገር ተሎ ካብኡ ኢኻ ክትምሃር ዘለካ ዳትስ ዋይ ድማ ብዙሕ ግዜ ናይ ኢኮኖሚክ ሞዴልስ ናይ ቻይና ደምፃልኩም እዛ ቪድዮ ክምለሳ መጀመርያ ግን ብምዕራባዊ ዓለም ክዛረብዎ ከለዎ ስምዑ Again today, it's his third trip so far this year as the Apple CEO looks to shore up relations ahead of Trump's potential trade battle. And it comes as Chinese tech giant Huawei is set on making their clearest play yet to split their phones from U.S. software. Our Deirdre Bosa is looking into that in today's Tech Check. Good morning, Dee. Hey, good morning, Carl. انتهينا نرى زلنا قدمي 6 ዓመት ዶናልድ ትራምፕ ምስ ኣብ ፕሬዚደንት ከሎ ኣንጻር ቻይና ኩናት ኣዊጁ ሓንቲ ካምፓኒ ድማ ብፍሉይ ታርጌት ገይሩ ሕቋ ክሰብራ ፈቲኑ ዜሮ ክመልሳ ፈቲኑ Huawei ትበሃል ታ ካምፓኒ ትማለስ ዝገበረቶ ታ ካምፓኒ ንርኢ ተመሊስና ዛ ኣናሊሲስ ክንሰማ ኢና News now, Huawei has unveiled its first smartphone equipped with a fully homegrown operating system. It is a major turnaround for the Chinese tech giant, which saw its wings clipped by U.S. sanctions and has been pivoting to self-reliance amid a tech war between Beijing and Washington. CNA's Tan Se-hui reports. It's the newest addition to Huawei's smartphone series unveiled with much fanfare. እዚኣ ትሪእዋ ዘለኹም Huawei ትበሃል ካምፓንያ ኣብ 2019 ይዝከረኒ 2019 ሓንቲ ቴሌፎን ገዝየ ነይራነ Huawei ትበሃል ብጣዕሚ ፅብቕቲ ትፈትዋ ቴሌፎን ኣጋጣሚ ናይ መወዳእታ ቴሌፎኖም ካብቲ ኣንድሮይድ ሲስተም ኦፕሬቲንግ ሲስተም ቅድሚ ኣሜሪካ ኣብ ዘበነ ዶናልድ ትራምፕ ምስ ኣገድዋ ከም ትዕፆ ዝገበርዋ እምበር እታ ቴሌፎን እቲያ እታ ዝበለፀ ቴሌፎን ናተይ ካብ ሳምሱንግ ንመጀመርያ ናብ Huawei ዝቐየርኩሉ እያ ክሳብ ሕጂ ላ እታ ቴሌፎን ክገርመኩም ኣነ ተጠቂመላ ዓትቤተይ ወደይ ኩሎም ተጠቂመላ ክሳብ ሕጂ ከዓ ኣላ ከም ሪዘርቭ ንጥቀመላ ኣለና ብርቱዕ ቴሌፎን ካሜራ ናታ ድማ ፍልይ ዝበለ ቪድዮ ገይረላ ነይራ ብትዋንቲ እታ ዝበለፀትን ብዋጋ ድማ ርትዓዊ ዝኾነ ቴሌፎን ኢሎም ነይራ ልክዕ ሽዑ ንኣፕል ከውድቓ ከም ዝኽእል ምስ ፈለጡ ምስ መንግስቲ ትሰሪሓ ዶ ገለዶ ኢሎም ካብቲ ኦፕሬቲንግ ሲስተም ኣውፂኦማ ምክንያቱ እቲ ሶፍትዌር ኣሜሪካ ስለ ትቆፃፀሮ ኣንድሮይድ ወይ እውን እቲ ናይ ኣፕል ከዓ iOS ዝበሃል እሱ ናይ ኣሜሪካ ስለ ዝኾነ በቲ ሶፍትዌር ገይሮም ይዓፅውካ ነይሮም ነዛ ካምፓኒ እዚኣ ከጥፍዋ ዝሓሰቡ ካብቲ ሶፍትዌር ምስ ኣለይዋ ባዕሎም ሶፍትዌር ሰሪሖም እቲ ኦፕሬቲንግ ሲስተም ዝብልዎ OS ዝብልዎ እንታይ ገይሮም ሃርሞኒ ዝበሃል ፈጢሮም ሎሚ ኸ እቲ ሃርሞኒ ዝበሃል ምስቲ ናይ ጉግል ኣንድሮይድን ምስቲ ናይ ኣፕል iOSን ተወዳዲሩ ካብኡ ዝበልፅ ቴክኖሎጂ ሒዙ መፅኡ ኣሎ ሃርድዌር ኤን ሶፍትዌር ክልትዩ ቺፕስ ከዓ ከልኪሎም ማሽዑ እቲ ማይክሮ ቺፕስ ዝበሃል እቲ ሰሚኮንዳክተርስ ኣብቲ ውሽጢ ነታ ቴሌፎን ፓወር ዝገብር ደቂቕ ዝኾነ ዝኸበረ ነገር ዝበሃል ንሱ ድማ ካብቲ ካምፓኒታት እቲ ከምዘይ ትረክብ ገይሮማ ናቶም ከዓ ሰሪሖም ራይዎ ክሳዕ ክንደይ ቻይናውያን ብልሓተኛታት ብልሓተኛ ራዛ ዝብል ንምሃር ነርና ብልሓተኛ ራዛ እንታይ ገይሩ መዘከርታ ኮነኩም ፀሚኡ ከሎስ ማይ ሲኒ ኢሎሞ ማይ ምሳኔ ሓንቲ ጥርሙዝ ግን በታ ኣፉ ከርክባ ዘይከል ምስ ኮነቶ እንታይ ገይሩ ፀፀር መልዩ ትማይ ንላዕሊ ከም ዝወፅእ ገይርዎ ብልሓተኛ ራዛ ኢልና ክንደይ ክፍሊ እያ ነይራ እቶም ትዝክርዋ ናይ ኤርትራ ካሪክለም ዝተምሃርኩም ፅሓፉለይ እዚኣ ሓንቲ ካብተን ናይ ኤርትራ ትምህርቲ ናይ ብሓቂ ብልቦና ዝተመልአይ ነይሩ እቲ ንባባት ኣብኡ ዝነበረ ብልሓተኛ ራዛ ስሱዕ ከልቢ
ካልእ እዚ ዝሓበረ ሓፋሽ ዓጋት የብሉን ዝብል ብዙሕ ናይ ብሓቂ ናይ ተሰውራ ዝነበርዎ ኣካይዳ ይመስለኒ ከም ንባብ ገይሮም ኣብቲ ናይ ትግርኛ መጽሓፍቲ እዮም ነይሮም ሎሚ ሎ የለና ይፈልጥን የግናና ኩሉ ግዜ ይጥቀመሉ ምክንያቱ እቲ ልቦና ኣብኡ ዘሎ ብሓቂ ቀዳማይ ክፍሊ ክንጅምር ከለና እንታይ ትብል ነይራ ኣሃ ንፍዕ ተምሃራይ ትብል ነይራ ይዝከረኒ ንሕና ክንመሃር ከለና ቀዳማይ ክፍሊ ቀዳማይቲ ናይ ትግርኛ ዝነበረት ያገለ ኣሃ ንፍዕ ተምሃራይ ጎቶን ስዩ ገለ መለ ትብል ስለዚ ናይ ብሓቂ ብልቦና ዊዝደም ንሂወትካ ዘድሊ ኣብቲ ሽዑ ዝነበረ ሎሚ ኮይንካ ክትሪኦ ከለካ ድሕሪ ክንደይ ዓመት እዩ ዝክሮ ዘለኹ ስቲል ሜክ ሰንስ ናይ ብሓቂ ብልቦና ዝተፃሓፈ ምዃኑ ኣነ ንግደፎ ንቻይና ንክዓፅኡ ዝገብርዎ ኩሉ መስርሕ ኣንፃሮም ብምኻድ ናራናዮ ንኽእል እዚ ቴክኖሎጂ እዚ ሌይተስት ቴሌፎናቶም እዮም እና ም ሉኪንግ ፎርወርድ ነዛ ቴሌፎን እዚኣ ክገዛ እዛ ቴሌፎን እዚኣ ኣብዚ ኤሮፓ ምስ መፀት ኣም ደፍኒትሊ ካብ ሳምሱንግ ካብ ገለ I'm going to move to this company ምክንያቱ ታዝፈት ወይ ነራ of course ንዓይ ከቢድ እዩ ምክንያቱ ኣብ ዩቲዩብ ኣፕሎድ ክትገብር ገለ መለ ሽግር ክህሉ ከም ዝኽእል ይርዳእኒ እዩ ሕፅረታት ስለ ዝገብሩሎም ዘለው ብሓፈሻ ግን ንቻይናውያን ጠጠው ከተብሎም ምፍታን ሊትራሊ ቃል በቃሉ it's impossible ናኾነ ይመጽ ኣሎ ብኩሉ ደረጃ ኣይከኣልን እዩ ኣብ ስፔስ ኣይከኣሉ ኣብ ወታደራዊ ኣይከኣሉ ኣብ ሲቪላዊ ቴክኖሎጂ ይከኣሉ ኣብ ኩሉ ደረጃ ኣሜሪካ ክትሕፅሮም ትፍትን ሳቶም ግን ጠጠው ዘይብሉ ሓይሉ ኮይኖም ኣለው ከንሽተይ ንስማዮ New Mate 70, its most powerful phone yet. I think Andhra should be worried in terms of really upping that game. Huawei is trying to do its best to get around the international sanctions that is affecting its products. So before the US sanctions hit Huawei, it was the largest global supplier of mobile phones around the world. With the sanctions, it has now developed its own harmony. Hey, good morning, Carl. Turns out cutting off China and blacklisting Huawei, that has only fueled the drive to create their own chips and software. Another signal comes this week with the release of Huawei's new Mate 70 smartphone, which builds on a hardware is also launching its first fully homegrown operating system. ሰንታይና ንርኢ ዘለና ቻይና ሶፍትዌርን ሃርድዌርን ኣብ ዓዳ ኣብ ኩሉ ዓውዲ ድማ ኣብ ኩሉ ዓውዲ በቲ ሃርድዌር ኤን ሶፍትዌር መጀመርያ ኣሜሪካ በቲ ሶፍትዌር እያ ንዓለም ሃርድዌር ናተን ኣብነት ቴሌፎን ሲ እቲ ኣፕል ንብረት ሲ ኣብ ቻይና እዩ ዝስራሕ ግን እቲ ሶፍትዌር ኣብ ሲሊኮን ቫሊ ኣብ ኣሜሪካ ትሰርሖ ስለዚ ቀንዲ ሶፍትዌር እዩ ዘገድስ እቲ ሃርድዌር እኳ ዝኾነ ክትገብሮ ትኽእል ኢኻ ባህል ነይሩ ቻይና ግን ክልቲኡ እያ ትቕድም ዘላ ኤሌክትሪክ ካር ተወሲድካ ሶፍትዌርን ሃርድዌርን ቴክኖሎጂን ስፔር ፓርቲ ብምሉእ ናይ ቻይና ካምፓኒታት እዮም ዝሰርሕዎ ስለዚ እቲ ቫልዩ ቼን ዝበሃል ብምሉእ ማስተር ገይሮም ኣለው ኣብ ቴሌፎናት ኣብ ሳተላይታት ኣብ ኩሉ ዓውዲ ቻይና is becoming a very important competitor እዚ ከዓ ነቲ ምዕራባዊ ዓለም ንኣሜሪካ ነቲ ዶሚናንስ ወይ እውን ንሶም ኣብ ላልነት ክጥቀምሉ ዝፍትኑ ዝነበሩ ቀስ ብቐስ ይኣልሎም ኣለው ሓንቲ እዚኣ ክንሰሜና ድሕሪኡ ኣብቲ ናይ ቁጠባ ክንሰግር ኢና Times have changed. China has become much stronger and much more powerful. And most of the 7 billion people don't want to join any Western crusade against China and say, you have no moral right to lecture us. Because when we were weak, when we were downtrodden, when our people were suffering from poverty, when our people were suffering from famine, when our people were suffering from starvation, you didn't bring human rights to us. When he said, let China sleep. ዝትሪእዎ ዘለኹም ፕሮፌሰር ማሕቡባኒ ሓደ ካብቶም ፌቨሬት ኣብዚ ቻነል ብዙሕ ግዜ ዘምፅኦ እዩ እንታይ ዝብል ቻይናውያን ካብ 2020 ጀሚሮም ንዓለምና ኮምፕሊትሊ ቀይሮም እዮም ኣብ ግዜ ኮቪድ ሰብ ተዓፅዩ ኣብዚ ሶሻል ዲስታንሲንግ ዶ ገለመለዶ እናበለ ከሎ ንሳቶም ኣብ ከቢድ ስራሕ ኣትዮም ኣብ ኩሉ ዓውዲ ዶሚናንት ኮይኖም ወፂኦም ኣለው ስለዚ ንዓና ክምህረና ዝኽእል ከማኽረና ዝኽእል ክዛረበና ዝኽእል ሰብ የለን ምክንያቱ ንሕና ደኺምና ኣብ ታሕቲ መፃወቲ ብድኽነትን ብሽግርን ክንፃወት ከለና ዝረድኣና ይነበረ ትላገፁልና ኢኹም ነርኩም ስለዚ ኣብዚ እዋን እዚ ሌክቸር ናትኩም ትምህርቲ ናትኩም ንዓኹም ይኹን ንሕና ብፃዕርናን ብፅፍርናን ዝበፅሓናዮ ዓወት እዩ ሕጂ እውን እንተኾነ ካባኸማይ ንፅበ ካብታይ ንፅበ መንገድና ክንገብር ኢና ትብሎም ኣላ ቻይና እዚ ከዓ ነተን ኣብ ብፅፍረን ኣሚነን ዝሰርሓ ዘለዋ ከም በዓል ኤርትራ ሓደ ዓብይ ህያው ኣብነት እዩ ኤርትራ በዚ ሕጂ ዘላቶ መንገዲ ከይቀየረት ትራጀክተሪ ከይቀየረት እንታይ ማለት እዩ ኣብ ነፍሲ ኣሚና ብሕርሻ ዲ ብካልእ ትፅዕሮ ዘላ ዝመፅእ ዘሎ ወለዶ ጀነሬሽን ናይ ሊደርሽፕ ድማ ንዑ ተረኪቡ መሰረቱ ኣብ ነፍሱ ዝኣመነ ኮንፊደንስ ዘለዎ ቁጠባ ክሃንፅ ተኽኢሉ ግዜ ክወስድ ይኽእል እዩ ፃዕሪ ክወስድ ይኽእል እዩ ድኻም ክወስድ ይኽእል እዩ ውፅኢት ናቱ ግን ፅቡቅ ክኸውን ይኽእል ሓንቲ ናብቲ ካብዛ ርእሲ ወፅየ ነፍሲ ወከፍ ክከታተላ ዘሎ I'm sure ብዛዕባ ኣብዴት ትደልዩ ኣለኹም Action march toward $100,000 stalling here. The cryptocurrency now ticking lower here, just above the 95,500 mark, but still moving to the downside this morning. With President-elect Donald Trump tapping Scott Bessent as his pick for Treasury Secretary, what can investors expect for the future of regulation in the crypto space? Joining us to discuss, we've got Don Friedman. He's the president of the Digital Asset. Election night, it rose to almost 75,000 when Trump won, and now it's inching towards 100,000. All because so of sentiment. Trump
انتاينا نرزلنا اب كريبتو كرنسي زي تعدنا جنزب يعطو 5 لو يزنقر زلو بنصارو ابز حلفه لتسي 24 ساعات ولا 48 ساعات كريبتو كرنسي بملو لتحت قص يوردالو مجمرو يا كريبتو كرنسي اتي زلو ويلكم تو ذا كلب ترايز بلو مخنياتو كريبتو كرنسي نلعل ترايز خيد زمسلو له بفلاي سايكولوجينا انفستمنت كي تردو زاتاب كم زعودي نسيت زطبس مبزحت غزي ابي انفستمنت 90% psychology 10% mechanical يوم زبلوا مجزا invest مقبار portfolio مهنات اتزقال ليو بمنصر ناي psychology ناي investment كتري خلها هاي مالتي زي investment جنزب كاي خسر كاني مبزحت غزي نسخاي قال نفسها تخسر زاب كورسي بسفيه زاربو تمام كورسات هاتون تفلتو يغ مخنياتو long game دي تسعود خوينكا بمر بردي زي تخدت خوينكا تكونتات حداغا خوت قالكا غليو نحر بردي تخدو خوينكا بيتكوين كابتس أنت شعتن شح نام ميت كيدي أنا تبالت نابتس أن حدن شح ناب 8 شح ناب 8 شح ناب 7 شح تملي ساندري لونكا اتزاي فلطو رعيدو شيتو كثير غوتي تحرعجي أب كريبتو ينفس غيت قبرو أها كم زيكو نسخاي خاص أقام زلك كريبتو يكون أقام زلو انتهي لكم نيري كل جزء ذكروا زلكم بيتكوين أب كلتشن عسرتن 1 سنتيم يرواقو 1 سنتيم كاب 1 سنتيم نابز بتصحي زلو ترجعون لهم كم 1 سنتيم لما معلتا ونوسخ يكونن لعلي كيدو مريتنا قدله لعلي كيدو مريت قدل اتوم زي فلطوان بسمع عزاتون يليو لمن يهبوا تجذب نتوم تريدرز يركبوهم تجذب ساعتهم لما تمليشم جي سلامتاي كم زقاتم زلو قبل على خيد سلازنا بري توم ليفرج تريدز يقبروا زنبرو شيطهم تواقات حتى 5 ورد يقبروا اب تحت قصص سلاز دليو سلازي نساتهم بلان جيم كص اوتو دبوريو نسخاغن لونج جيم تجيركا وريدو معلت وسيدو لعل كدي مخانو لعبنا تانسي كم زك زاربكم كلغو التيور خي مسلكم البورتفوليو ناتي 4 شح 5 شح تحت وريد لومي بوعدو ايراخون الله بزح انفستمنت سلازلني بزح بلاتفورم ما سلازقبر እዚ ግን ኖርማል እዩ ምክንያቱ ኣብዚ ሓለፈ ዓመት ድማ በማይ ታሽዓት ዝውስኽ ፖርትፎሊዮ ዕቤት ስለ ዝገበርኩ እዚ ብዙሕ ንምግናን ኣይኮነን ኣብቲ ዓውዲ እንተለኻ ፅቡቅ ጌርካ ትፈልጦ እዩ ብፍላይ ድማ ካብ ምሳይ ነዊሕ ዓመታት ዝገበርኩም እዚ ነገር ዝርኢኹም ኣለዎም ኣብ ግዜ ኮቪድ ከመይ ኢልና ላዕሊ ታሕቲ ላዕሊ ከይድና ነርና ቅድሚ ኮቪድ ከመይ ጌርና ታሕቲ ወሪድና ኣብ ውሽጢ ሓፂር ግዜ ላዕሊ ደይብና ኩናት ናይ ዩክሬን ታሕቲ ወለቕ ዘለቕ እዩ ዝብል ኣብ መወዳእታ ግን ኣበይ ኣለና ኩሉ ግዜ ንዓበየ ዝኸይድ ወለቕ ዘለቕ ብል እዩ ንዓበየ ዝኸይድ ስለዚ ፕሊዝ መረዳእታ ሒዝኩም ኪዱ ኣብ ፖሊሲ ኣብቲ ሎንግ ተርም ቪው ናይቲ ሴክተር ሲኹም ከተተኩሩ ዘለኩም ሕጂ ክንደይ ኣላ ትማሊ ክንደይ ውዒላ ናበይ ክትከውን ትኽእል ኣብ ሓፂር ግዜ ዝገብርዎ ኣብዚ ቦታ ቶም ትሬድ ክትገብሩ ባይን ሴል እናገበርና ህንፃወት ኢና ገይም ጋምብል ክንገብርና ትብሉ ናተይ ኣድቫይስ ኣይድልየኩም እኒኡ ኣብ ካልእኩም ከይድኩም ውሰዱ ናይ ትሬዲንግ ኣድቫይስ ክብኹም ዝኽእሉ ካልኦት እዮም ኣነ ሎንግ ተርም ባይ ኤንድ ሆልድ ኢት ስትራቴጂ ናተይ ባይ ኤንድ ሆልድ ከመይ ጌርካ ትገብሮ ገዚእኻ ጠጠው በል ኣይትርኣዮ እቲ ፖርትፎሊዮ ናትካ ማስትር እዮም ተወሳኺ ገንዘብ ሰሙናዊ ድዩ ወርሓዊ ድዩ ዶላር ኮስት ኣቨሬጂንግ እዚ ኩሉ ዝቃላ እዚ ኣብ ኮርሳት ናተይ ረኽቦ እዮም ፅቡቅ ጌርኩም እንታይ ማለት ምዃኑ ኩሉ ግዜ ክጎድል ከሎ እንታይ ኢና ንብሎ ባይንግ ኦፖርቹኒቲ ናይ ምግዛእ ዕድል ኣብ ላዕሊ ከሎ ክትገዝእ ዕድል ዘይነበረካ ሕጂ ንክትገዝእ ዕድል ፈጢሩልካ ኣሎ 99 ከሎ ክገዝእ ከቢሩ እንድዩ ሕጂ ዕድል ተፈጢሩልካ ኣሎ ኣብ ክንደይ ጠጠው ክትብል it doesn't matter እቲ ሎንግ ተርም ቪው ናቶም ግን እቲ ፖሊሲ ዘገድሰካ ፖሊሲ ድማ ኣብዚ ንስማዕዮ professionals. Don, it's great to speak with you. So talk to me about this move we're seeing to the downside here. What do you make of that move? And do you think it'll correct itself to give the crypto enthusiasts out there that $100,000 level by the time they're sitting down for Thanksgiving dinner? I really don't think it's anything to worry about. Think about several years ago, we had this discussion about 20,000. It went lower. And we had this discussion earlier this year at 73,000. And now we're having this discussion again at 100,000. So we look at this as a phenomenal opportunity to dollar cost average your way in. As you can imagine, people have FOMO, fear of missing out, and that makes people nervous. When you dollar cost average, you're robotic, it's mechanic, you're buying it on a regular basis, and that way you're in a good spot for the long term. Thank you. This is the most important thing. كل جزء كتفلتوا زلكم advice زيو. دولار كوست افريجينج ዝበሃል ንስኻ كل ግዜ ክጎድል ከሎ ናይ ምግዛእ ዕድል እምበር ናይ ምሻጥ ቦታ ከም ዘይኮነ መረዳእታ ዶላር ኮስት አቨሬጂንግ ግን ኣብ ዘተኣማምኑ ኢንቨስትመንት እንተለኻዮ ኣብ ጌም ናይ ላግፅ ጌም እንተለኻዮ ክሸጥ ኣለካ ምክንያቱ ዚሮ ከይ ስለ ዝኽእል ንሕና ኢንቨስት ንገብሮ ዘለና ግን ታይም ቴስት ስለ ዝኾነ ክንደይ ግዜ ታሕቲ ወሪዱ መመሊሱ ሓይሉ ክመፅእ ዝኽእል ኣሰትስ ሰሌክት ጌርካ ቦም ኢንቨስት ትገብር ተለኻ it's a good thing again ከይትርበሹ ኣብዚ ቪድዮ ክገብር ከለኹ ምናልባት ከምዚ ብፍላይ ክጎድል ከሎ ኣብ ቀደም ኣፕዴት የዝህብ ኣይትፍርሁ ምናልባት ዘጨነቐኩም ተኮይኑ ኣይትረኣይዎ
ኣይትራይዎን ዝተወሰነ ቅንያት ምክንያቱ ሰብቲ ግዜ ትሪኦ እንተኮይንካ ገለመለ ክትሽርሸር ትኽእል ኢኻ ኩሉ ግዜ ኣብቲ ንስኻ ዘለካ ፕላንመን ብፍላይ ድማ ንኩሉ ሰብ ክመክራ ይክእል ምንታይ ኢንቨስት ገይሩ ከም ዘሎ ስለዘይፈልጥ እቶም ናተይ ተማሃርኩም ኣድቫይስ ኩሉ ግዜ ክበኩም ኣብ ከምዚ ንብሩ እዩ ኣይትፍርሁ ኩሉ ግዜ ኣብቲ ፕላን ኣሚንኩም ቀፅሉ እቲ ፕላን ናትኩም ድማ ምስ ግዜ ራይዎ ኩሉ ግዜ እቲ ከምዚ ሕጂ ክመፅእ ከሎ ክትርበሽሉ ዘይኮነስ ክትገዝእሉ ዘለኩም እዩ ክትገዝእሉ ክብለኩም ከለኹ ድማ ብስስዕ ኩሉ ገንዘብኩም እትዋ ኣይኮነ ኩሉ ግዜ ምጥን ዝበለ ገንዘብ እናገበርካ ትኸይድ እቲ ውፅኢት ድማ ኣብኡ ዘሎ እዚኣ ናይ ግድን ኣብዚ ክባ ስለ ዘለና እምበር ሕጂ ናብቲ ዜናታት ናተይ ኣይኖ ገለገለ ይኹም ይርብሸኩም ከም ዘሎ ዝሓበሬታ ግን ኣይትሓዙለይ ንገለገለ ሰባት ንሂወቶም ኣገዳሲ ሓበሬታ ስለ ዝኾነ እዩ እቲ ዜና ፅቡቅ እንዲ ግን እዚ ከዓ ኣገዳስነት ኣለዎ ሂወቱ ሰብ ብቁጠባ ክቅይር ዝደሊ እዚ መንገዲ እዚ እቲ ዝበለፀ መንገዲ እዩ ክንምንታይ ዕብየት ገይሩሎ ሰባት ምናልባት ኣብ ካልእ ክንገልፆ ንኽእል ሕጂ ግን let's go to Europe. It became more and more difficult to make decisions in difficult times. That's why it was right to end this government by firing the finance minister. That's why it's right to hold a confidence vote in December. And that's why it's right to hold an election. ጀርመን ድማ ቁጠባዊ ቅልውላው ጥራይ ዘይኮነ እቲ ቁጠባዊ ቅልውላው ብመሰረቱ ካብ ፖለቲካዊ ቅልውላው ናይ ምሕደራ ቅልውላው ዝመፀ እዩ ቻንስለር ኦላፍ ሾልስ ኣብ ዘበኑ ጀርመን ትዝሓመቐ ትዝኸፈ ብድሆ ኣጋጢምዋ ኣሎ ኣብዘን ዝሓለፋ 20 ዓመት ብውሕዱ ኣብዚ እዋን እዚ ድማ ንሱ ነቲ ምክትሉ ዝነበረ ወይ ነቲ ናይ ፋይናንስ ሚኒስተሩ ዝነበረ ሰጊጉ ቮት ኦፍ ኮንፊደንስ ክግበረሉ እዩ ምርጫ ክግበር እዩ መን እዩ ክምረፅ እቲ ክምረፅ ዝኽእል ከናይ ብሓቂ ነቲ ዘሎ ፀገም ክፈትሖ ይኽእል ዶ እቲ መወዳድርቱ ዝበሃል ዘሎ ሲ እስከ ንስማዮ That was the German Chancellor Olaf Scholz after accepting his Social Democrat Party's nomination to lead it into next year's snap elections. Now, it has been a tumultuous month for Scholz and for the SPD, as you just heard him outline. It began with the collapse of his three-way coalition government after a bitter breakup with the pro-business Free Democrats. Now, that set a political third. Largest economy falters, and with Scholz's popularity. So እንታይ ኢና ንርኢ ዘለና ናይ ጀርመን እቲ ኦላፍ ሾልስ ሕማቕ ምዃኑ ጥራይ ዘይኮነስ እቶም ንዑ ክትክኡ ዝኽእሉ ካብኡ ዘይሕሹብ ምዃኖም እዮም ኣብዚ እዋን እዚ ምናልባት እቲ ዕድል ገይራ ኣብቲ ምርጫ እቲ የማናይ ክንፊ ዝበሃል ጠቕላላ ነቲ ኩናት ጠጠው ኣቢሉ ናይ ኣሜሪካ ላቅፂ ካብታ ሃገር ኣውፅኡ ሙሉእ ናፅነቱን ልኡላውነቱን ከረጋግፅ ዝደልሎ እቲ ራይት ዊንግ ዝበሃል እቶም የማናይ ክንፊ AFD ኣልተርናቲቭ ዶችላንድ ዝበሃሉ ፓርቲ ንሳቶም ከምኡ ዝብል ኣይዲዮሎጂ ኣለዎም ወይ ፖሊሲ ኣለዎም ኣብቲ ናቶም ቻርተር ከም ኣለዎ ግን ከተግብርዎ ድዮም ዓቕሚ ክህልዎም ዲ ደገፍ ክረኽቡ ድዮም we don't know ምክንያቱ እቲ መንግስቲ ጀርመን ነቲ ፓርቲ እቲ ክእግዶ እውን ይደሊ ኣሎ ነቲ ዝኸድዎ ዘለዉ መንግስቲ ኣሜሪካ ብድሕሪት ስለ ዝዝውርዎም ዘለዉ ነቲ ፓርቲ እቲ ክእግድዎ እውን ይደሊ ኣለዉ ኣብ ፖለቲካ ንኸይመፅእ ብሓፈሻ ግን ጀርመን ኣብ ሓደ ዓብይ ክራይሲስ ናይ ሊደርሽፕ ብመንፅር ድማ ናይ ቁጠባዊ ፖለቲካዊ ኩሉ ነገር ሽግር እናኾነ ይመፅእ ኣሎ ናይ ጀርመን ክራይሲስ ድማ ሓንቲ ዓይንኻ ታሪምካ ተኸለይቲ ዓይኒ ክትነብዕ ንቡር እዩ ቁጠባ ናይ ኤውሮፓ ስምዕዎ ብኻልእ ከመይ ይኸውን ኣሎ In Slovakia, sometimes referred to as the Detroit of Europe, the automotive industry is a vital engine driving the economy. Volkswagen is the largest private employer in the country, is the largest corporation in the country, one of the largest taxpayers in the country. If something happens in Volkswagen, it has economic consequences. ታይብላ ኣሎ ስሎቫኪያ ናይ ጀርመን ካምፓኒታት ናይ ካር ኢንዱስትሪ ሽግር ምስ ኣጋጠሞም ዝበዝሐ ፋብሪካታት ናታ እታ ዝዓበየት ካምፓኒ ኣብ ስሎቫኪያ ቮልክስቫገን ዝበሃል እዚ ሕጂ ሽግር ኣጋጢምዎ ዘሎ ካምፓኒ እዩ ስለዚ እቲ ካምፓኒ እቲ ሕማቕ እንድሕሪ ከይዱ ዝዓበየ ስራሕ ዝፈጥር ዝዓበየ ታክስ ዝኸፍል ዝበለፀ ስራሕ ዕድላት ዝፈጥር ኣብቲ ቁጠባ እዚ ሃገር እዚ ካምፓኒ ናይ ጀርመን እዩ ነይሩ ንሱ እንድሕሪ ከይዱ ክንዲ ምንታይ ሽግር ክገጥሞም ከም ዝኾነ ስለዚ እንታይ ኢና ንርኢ ዘለና ጀርመን ምውዳቕ ማለት ንብዙሓት ሃገራት ኤውሮፓ ነቲ ኤውሮፓ ሕብረት ለኪማ ክትከይድ ትኽእል ማለት እዩ ቁጠባ ናይ ጀርመን ኣዝዩ ኣገዳሲ ኣብ ሕብረት ኤውሮፓ እቲ ዩሮፒያን ዩኒየን ዝበሃል ብጀካ ቁጠባ ናይ ጀርመን ዝዓቢ ቁጠባ ወይ እውን ሰሓብነት ዘለዎ ቁጠባ ይነበረን ኣብ ዩሮፒያን ዩኒየን ዲኹም ኣለዎም ስለዚ እቲ ዝዓበየ ኣንተርናቱ ሽግር ክገጥሞ ከሎ እቲ ዩሮፒያን ዩኒየን ካልእ መንገዲ ወይ ብካልእ መንገዲ ንዑ ክሓልፈሉ ዝኽእል ኣጋጣሚ ኣለዎ ማለት ኣይኮነን ስለዚ እዚ ፅቡቅ ጌርና ከነሰብለሉ ይግባእ ኩሉ እዚ ዝገብር ዘሎ ቃንዛ ድማ ፖሊሲ ንሳቶም ዝኽተልዎ ዘለዉ ከም ዝኾነ ኩልና ንፈልጦ ኮይኑ ይስማዓኒ ኔክስት ቶፒክ ናትና This continues to disappoint Africa. Countries on the continent are rapidly shifting toward newer alliances. In recent years, Russia has emerged as their potential biggest ally. Now, from economy and trade to defense and security, Moscow has been making inroads in Africa across various sectors. And the latest field of cooperation between Russia and its African partners is space. Russia is set to launch rockets to space from African soil. So,
ራሽያ ወይ ውን ቻይና ኣብ ኣፍሪካ ዝገብርዎ ዘለዉ ኩነታት ነቲ ንዓመታት ካብ ኤሮጳን ምዕራባዊ ዓለምን ኣሜሪካን ዘጋጥሞም ዝነበረ ውርደትን ናይ ሓሶት መብፅዓን ብተግባራዊ ጭቡጥ ዝኾነ ነገር ንምትካእ ሃገራት ኣፍሪካ ኣብዚ እዋን እዚ ገለገለ ኩሎም ክንብላ ንኽእልና ብትክክል ዕላማና ነፂረን ንኸዳ ኣለዋ ከምኡ ድማ ነቲ ናይ ኤሮጳን ኣሜሪካን ነዚ ኮንቲነንት ኣፍሪካ ከም ሕዛእቶም ገይሮም ዝሰርሕዎ ዝነበሩ ንምብዳህ ቭላድሚር ፑቲን ኣብ ዩክሬን ወይ ኣብ ኤሮጳ ጥራይ ዘይኮነስ ብትክክል ኣብ ኣፍሪካ ብርቱዕ ዝኾነ ውድድር እዩ ደርቢሎም ዘሎ ኣሜሪካ ቻለንጅ ክገብርዎ ኤሮጳ ቻለንጅ ክገብርዎ ድሌት የብሎምን ዓቕሚ የብሎምን ምክንያቱ ኤሮጳን ኣሜሪካ እንታይ እዮም ለሚዶም ብጥርሑ ሃብቲ ናይ ኣፍሪካ ምውሳድ ኢንቨስት ምግባር ኣብኡ ከይድካ ፕሮጀክታትን ካምፓኒታትን ምምስራት ኣይለመድዎን ሃብቲ ናይ ኣፍሪካ ዘቑዩካ ብውሕዳት ረድኤትን እኽልን ዩኒሴፍን ገለን ጌርካ ምጥባር እዮም ለሚዶም ቭላድሚር ፑቲን ግን ሕሉፍ ሓሊፉ ናይ ስፔስ ፕሮግራም ናቱ ኣብ ኣፍሪካ ብፓርትነርሽፕ ክገብር ናይ ሳተላይት ዲል ዝገብር ኣሎ ናይ ዕደና ዲል ዝገብር ኣሎ እዚ ኻ እንታይ እዩ ሃገራት ኣፍሪካ ፅቡቅ ዕድል ይፈጥረለን ኣሎ ኣብዚ ናይ መወዳእታ ሕጂ ትዝረብ ዘላ ድማ ኣብ ስፔስ ራሽያ ገለ ካብቶም መጀመርያ መንኮርኮር ናይ ሰማይ ዘለዎም ኣብ ናይ ስፔስ ድማ ዝለዓለ ዓቕሚ ዝነበሮ ሃገር እዩ ንዑ ድማ ኒውክለራዊ ዓቕሚ ዝለዓለ ዘለዎ እዩ ነዚ ቴክኖሎጂ ምስ ኣፍሪካ ሼር ክገብር ይብገስ ኣሎ ምስተን መሓዙተይን ፍሬንድሊ ወይ እውን ምስ ራሽያ ጥቡቅ ዝምድና ዘለወን ዝብለን ሃገራት እየን መን የንስየን እስከነስማ Now, the head of the Russian state space agency, Roscosmos, Yuri Borisov, said that Moscow had extended an offer to a few friendly nations to build spaceports on their soil. These include African nations closer to the equator. The Russian space agency chief named countries like South Africa, Zimbabwe, and Algeria, along with a few Southeast Asian nations. He added that Russia is diversifying its range of conventional services. It is now seeking to incorporate the construction of ground infrastructure for the launch of carrier rockets. And for this, it is turning So Russia نتجيم ناي بحكي نلعلي سديدات قمزلان أب مرعنات ناي بوتين دما ترى تكنولوجيا ترى يكونس أبناء سبيس تكنولوجيا مس أفريقيا كولابريت ناجبر جبر دلونات كم زلوا إذا دما أنتنا نرزلنا أفريقيا روسيا تكنولوجيا سلزلوات هابت سلزلوات تمرت سلزلوات الواناتا كتعززلو أوروبا أمريكا نز تكنولوجيا أفريقيا كبواي دلونيوم روسيا جن يبعتمون سلزي تخسر الشركنا زيادة سلزقدسا مغنياتو نتكور تكنولوجيا كي تبقى تخليها أوروبا أمريكا تقلال تكنولوجيا أفريقيا كبواي دلونيوم تقلال حرت كونتيننت تكونيم زليوا ملكتنا تدما زخول نريو زلنا أفريقيا مجزاتنا أوروبا ليرو دحريو كاب زخود سوسة عمد جيرو مالو حنت نجار كقبل لاي كعلون سلزين تايو نتحفتها مسقوا عمبر زخونة قبل لاي دلونيم عجزة التكنولوجيا بأفريقيا بكينيا ديو بجلز الرزلو تشاينا كالو تجاراتن متتتاوز فتريو سز راشا لتجيم نبزل على درجة جرات لله إذا دما هذا تبغى تريو مهنياتو مسجمرة تم أوروبا أمريكان ون كابت جيم كوز قبلو أكايدهم كيرو سلزقولو نساتهم ون نتأكايداناتهم لو تجيرهم تودادر تخينهم نقاربو بزي أفريقيا خنبري كلهم أوروبا بزي أفريقيا بفل أوروبا يزول لكم زلوا بزي أفريقيا نبراي تخلني وطبعا كم زعجز اللو قصة لا يكلني سلزي نتشاينا نراشان تودادر تخينهم تكنولوجيا عمتيهم لك كابتن ايتي زبلت انا غيرهم سحابنت غيرهم ابت عداغا تمصيم كواسو يخوليا معناتو تقانا سلازخونو تاوت ايغن بتقد محجز خدو زنبرو ناتالالكان ناشكعكان بشم ديمقراسين سبعه مسالات نابلكا تغبرز نبركا صوتا حدش ولدو بفلايت معرب افريقيا زلو بتين مغابريا ناتون كوين زنبر تقلالا معرب عالم صلي ولو بوتين زياده دغفناتو ابت معرب افريقيا يزل ስለዚህ ንሳቶም ዝያዳ ዝተመዝመዙ ስለ ዝኾኑ ነቲ ናይ ምዕራባዊ ዓለም ጠቕላላ ኦብጀክት እናገበርዎ ነቲ ጌም ይቕይርዎ ኣሎ እዚ ድማ ነቲ ዞባና እውን ዓብዪ ኣስተዋፅኦ ክህልዎ እዩ ናብ ዞባና ናብ ቀርኒ ኣፍሪካ ክመፅእ ከለና መጀመርያ በዚ ንጀምር which is a very important milestone ወይተ ሱዳን ጀነራል ዓብዱልፈታሕ አልቡርሃን ናይ ስራሕ ምብፃሕ ንምፍፃም ሎሚ ሰዓት 10 ረፋድ ኣስመራ ኣትዩ ፕሬዚደንት ኢሳያስ ኣፈወርቂ ጀነራል ዓብዱልፈታሕ አልቡርሃን ብናይ ክብሪ ሰልፊ ዝተሰነየ ኣቀባብላ ገይሩሉ ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ተረኺቡ ነይሩ ፕሬዚደንት ኢሳያስ ኣፈወርቅን ጀነራል ዓብዱልፈታሕ አልቡርሃንን ኣብ ክልታዊ ዝምድና ኤርትራን ሱዳንን ኣባላታት ሱዳን ከምኡውን ህልው ዞባዊ ብጂኦፖለቲካዊ ኩነታት ዘተኮረ ዝርርብ ከካይዱ እዮም ሚኒስተር ባህልን ዜናን ኣስተያየት ካሊድ علي العيسرن حلفة بيقولوا حفشة وجاتتا جنرال أحمد إبراهيم مفدلن بس جنرال البرهان حبيرهم متيوم علو زنريو زلنا معبالي حدا كابتي العلا قداسنا زلوو أبجو بوليتيكا نكرنا في كدما أقداسي بوتا زلوو ركبنا نرزلنا سودان نيرترا بزو زربا زدليا يكونتن أزيا
ቀረባ ጎረቤታ ሰፊዕ ዶብ ዘለዋ ህዝባዊ ምቅርራብ ጥራይ ዘይኮነ ሽርክነት ኣብ መንጎ ህዝቢ ዘሎ ምትእስሳር ኣብ መንጎ ህዝቢ ዘሎ ነዊሕ ታሪክ ዘለዎ እዩ ቅድሚ ናፅነት ጀሚሩ ኢትዮጵያ ንኤርትራ ከተከላብታ ከላ ዘዝመረሮ ህዝቢ ኤርትራ ናበይ ዝስተ ነይሩ ሱዳን ገይሩ ይወፅእ ነይሩ ኣብ ሱዳን ዝዕቆብ ነይሩ ካብ ሱዳን ድማ ናብ ሰውራ ይኸይድ ነይሩ ሰውራ ናይ ኤርትራውን መዋፈር ናቱ ናብ ዝተፈላለዩ ዕላማታት ሱዳን እያ ነይራ ምናልባት ድሕሪያ ሶማልያ ክትመፅእ ትኽእል ሱዳንን ሶማልያን ዓብዪ ኣስተዋፅኦ ኣብ ታሪክ ናይ ኤርትራ ዘለወን ሃገራት እየን ኢትዮጵያ ኣስተዋፅኦ የብላን ዕንወት እዩ ዘለዋ ዝተፈላለዩ ምፍላጥ ኣገዳሲ እዩ ህዝባዊ ምትእስሳር ኣለና ጥቃጥቃ ኢና ገለመለ ክብሉ ኩሉ እዮም ኢትዮጵያ ንኤርትራ ኢን ፕሪንሲፕል ቀዳመይቲ ሓሳይት ናታ እያ እዚ ዝምድና እዚ ጉርብትና ስለ ዘለና ፅቡቅ ሽርክነት የድሊ ምስ ጎረቤትካ ክትባስ የብልካን ኩሉ ዝመጎት እዚ ሓቂ እዩ ኣብ ታሪካዊ ሰረት ተመርኩዝካ ክትርኢ ከለካ ኤርትራ እቲ ዝዓበየ ስግኣት ናታ ኢትዮጵያ እዩ ኢትዮጵያ እታ ሽግር ትፈጥረላ ሱዳን መፍትሒ ናትና እያ መዕቆቢት ናትና እያ ስለዚ ኣብ መንጎ ሱዳንን ኣብ መንጎ ኢትዮጵያን ክርኢ ከለኹ ኩሉ ግዜ ሱዳን ቀዳምነት ክወሃባ ይግባእ ምክንያቱ ሱዳን ክትወረና መፅያ ትፈልጥና የስ ፖለቲካ ናቶም ንባዕሉ ጋሕማቅ ስለ ዝኾነ ንኤርትራ ጥቡቅ ሽርክነት ምስ ኤርትራ እውን ደዋፅእ ኣይነበረን ግን ንሱዳን ከንታይ ተቂሞም ትመርሕነት ዝነበረ እዚ ሎሚ ዘላቶ ሱዳን እኮ ይኮይኑ ዘሎ ኤርትራ ምስ ሱዳን እትገብሮ ዝምድና ግን ንህዝቢ ኤርትራ ኣገዳሲ ስለ ዝኾነ እዚ ኣቃሊልካ ክረአ ዝኽእል ኣይኮነን ንህዝቢ ሱዳን ድማ ኣብዚ ሕጂ ዘለዎ ካልኣይ ከዓ እቲ ሰፊሕ ቦታ ናይ ሱዳን ከም ሃገር ኮላፕስ ተገይራ ንኤርትራ እውን ዓብ ፀገም ክፈጥረላ ዝኽእል ሓቂ ንምዝራብ ኣብ ሃገር እውን ስለ ዝኾነ ሰፊሕ ዶብ እውን ስለ ዘለና ማለት እዩ ልዕሊ ኩሉ ግን ኣብቲ ከባቢ ኤርትራ ሓደ መትከላዊ ኣካይዳ ንሪአላ ኣለና እዛ ሃገር እዚኣ ወላ እኳ ንእሽተይ ሃገር ተኾነት ብመንፅር እተን ካልኦት ሱዳን ኢትዮጵያ ሶማልያ ኩለን እዚኦም ዓበይቲ ሃገራት እዮም ብስፍሓት ክትሪኦም ከለካ ብብዝሒ ህዝቢ ክትሪኦም ከለካ ኤርትራ ግን ንእሽተይ ሃገር እዩ እቲ እንኮ ሃገራዊ ስምዒት ዘለዎ ከም ሃገር ተጠርኒፉ ዘሎ ምስ ኩሉ ብድሆታቱ ድማ መኪቱ ዝኸይድ ዘሎ ሃገር ተሎ ኤርትራ እዩ እዚ ከዓ ንኤርትራ ስለንፈቱ ንሻዕብያ ከነድንቕ ስለ ዘለና ህግደፍ ንፍዑ ስለ ዝኾነ መንግስትና ስለ ዝኾነ ገለ ኣይኮነን ኦብጀክቲቭሊ ትሩ እዚ ሳብጀክቲቭ ኣይኮነን ወይ እውን ስምዒትካ ስለተንከፋካ ኣይኮነን ኦብጀክቲቭሊ ትሩ ህዝቢ ኤርትራ ኣብ ውሽጢ ዓዲ ይቃተል የለን ዝቕተል የለን ኣብ ጎደና ዝቕተል የለን ኣብ ጎደና ዝሕረድ የለን ሽግር ኣለዎ ዶ ፀገም ኣለዎ ዶ የስ ፀገም ኣለዎ እዩ ፀገም የብሉ ንብል ኣለኹን ግን እቲ ሃገር ከም ሃገር ሃገራውነት ሒዛ መስመር ኣወዳድባ ናይ ሃገር ሒዛ ትኸይድ ዘላ ኤርትራ ጥራይ ካልኦት ሃገራት ሽማዊ ሽም ሃገር እየን ዘለወ ንምዕራብ ውሽጠን ካልኦት ሃገራት እየን ዘለዋ ሱዳን ተሪና እቲ ሸርግ ዝበሃል ናብ ኤርትራ ዝቐለበ ባህሊ እኳ እንተለዎ ምስቲ ሽማልያ ብዙሕ ምሰሓሓብ ከም ዝነበረ ካብ ነዊሕ ዝፍለጥ ምስቲ ደቡብ ኣብ ብዙሕ ነገር ይገራጨው እዮም ኣብ ከሰላጅ ብዙሕ ምትህርራምን ምቅትታልን ይግበር እዩ ምክንያቱ ናይ ዓሌታውነት ስለ ዘሎ ኣብቲ ፖለቲካ በቢ ኤትኒካዊ ኣቅማፃፅኣ ናትካ በቢ ዓሌትካ ስለ ዝኾነ ኣብቲ ስልጣን ኩሉ ግዜ ሽግር ናይቲ ዓሌት ኣሎ እዩ ኣብቲ ውሽጢ ሱዳን ቀደም ኣብ ግዜ ዕመር አልበሺር ሎሚ እኳ እቲ ሃገር ኣበይ በፂሓላ ንሪኢ ኣለና ስለዚ እታ ሱዳን ከም ሃገር ኮይማ ሓንቲ ሃገር ክትከውን ዶ ኣይትኽእልን ኣይዶን ኖ ኣብ ዝሓለፈ ፍሉይ ልኡኽ ናይ ዩኤን ናብ ኤርትራ መፂኡ ነይሩ ናብ ግብፂ ከይዱ ነይሩ ስለዚ ገለ ሽምግልና ኣብ መንጎ ኤርትራ ግብፂ እዚ ኣልቡርሃን ዘሎ ኣላያንስ ፅቡቅ ከም ዘሎ ኢና ንርኢ ዘለና እዚ ከዓ ንዓና ፅቡቅ እዩ ናይ ብሓቂ ፅቡቅ እዩ ከምኡ እውን ብወገን ደቡብ ምብራቅ ማለት እዩ ጅቡቲ ምስ ግብፂ ኮይና ምስ ኤርትራ ዝምድና ከተማሓሽ ትብል ኣለና ስለዚ ካብቲ ዕፅዋን ክባን ወፂኣ ኤርትራ ሓደ ሽግር ጥራይ ዘለዋ ሓደ ሽግር ድማ እቲ ብደቡብ ዘሎ ሽግር እዩ ምስ ኢትዮጵያ ዘሎ ሽግር ንሱ እውን ውፁእ ሽግር ኣይኮነን ግን ስቲል ፖቴንሻል ናይ ሽግር ዘለዎ ብመሰረቱ እስከ ንሳቶም ክዛረብሉ ከለዉ ነዚ ኩነታት እዚ ብክልተ መንገዲ ክንሪኦ ኢና በዚያ እስከ ንጀምር በቲ ናይ ስሉሳዊ ኪዳን ዝበሃል ዘሎ ፓርትሬት አግሪመንት አስመራ ላይ ተፈርመዋል በዚህ ውስጥ አሉ ምንድን ነው ግብጽ ከአብይ ጋር የሚኖራት ሪሌሽን አብይ በዚህ መቀጠል ይችላል ወይ ግብጾቹንም ማነጋገር ከማራቅ ይልቅ አነጋገርን እሺ የግብጾች ምሁሮችና የግብጽ መንግስት ምንድን ነው የሚለው ከኛ ዝምድናችን በምን ላይ ነው የሚፈልጉት እንዴት ነው እኛ ብንፈርስ ለነሱ ይጠቅማቸዋል ወይ ይሄንንም እንዳው ግብጽ ላይም እንዳም ኮንሰንትሬት አድርገን ደህና ብሩህ የሆኑ ብዙ ሰዎች አሉ እነሱንም ጋብዘን ለራሳችንም ፐብሊክ አስተዋውቀን የነሱንም ኢንፎርሜሽን ከኛም የበለጠ ኢንፎርሜሽን ስለሚኖራቸው ትልቅ መንግስትም ስለሆነ ከነሱ ጋር ብንቀራረብና አብረን ውይይት ብናደርግ እቲ ናይ ጉዳይ ናይ ኤርትራ ሱዳን
ኤርትራ ሶማሊያ ግብፂ ርክብ ኣብቲ ቀርኒ ኣፍሪካ ብፍላይ ንኢትዮጵያውያን ብፍላይ ካነቶም ናይ ፋኖ ወገን ብኸመይ ከነንብቦ ንኽእል ግብፂ ጥንታዊት ወይ ከዓ ትራዲሽናል ወይ እውን ናይ ነዊሕ ፀላኢት ናትና ረብሓና ኢትዮጵያ ኩሉ ግዜ ኢትዮጵያ ክትፈራረስ ትደሊ ሃገር ተላ ግብፂ እያ ዝብል እምነት ኣለዎም እዚ ነገር እዚ ምስ ኤርትራ ትፃወቶ ዘላ ብኸመይ ክረአ ይኽእል ንዝብል ፕሮፌሰር ሓሰን እንታይ ዝብሎም ዘሎ መሓመድ ሓሰን ማለት እዩ ምስ ግብፂ ክትዘራረበላ ከንታይ ዕላማናቶም ኣብቲ ዝርርብ ክናቱ ክንክእል ኣለና ወላ እውን እቲ መሳይ ዝበሃል እውን ተቐቢሉ ዝብሎ በእርግጥ አዎ አብይ አህመድ ከማንም በላይ አሁን በአሁኑ ሰዓት የኢትዮጵያ ጠላት ነው የኢትዮጵያውያን ጠላት ነው ሌላ አዎ ግብጽ ልተኛልን እንደማትችል ታሪካዊ ጠላታችን እንደሆነች ሌላውም በዛ ደረጃ ሊገለጽ የሚችል ሊሆን ይችላል ግን በአሁኑ ሰዓት ለኢትዮጵያ ምንድነው በአሁኑ ሰዓት ያለ ትልቁ አደጋ አብይ አህመድ ነው ነገር ግን እንደው እኚህ ሶስቱ ሀገራት አስመራ ላይ ተሰበሰቡት ግብጽ እንደ ታቦት እየዞረችን ነው አንዴ ሶማሊያ አንዴ ደቡብ ሱዳን በዚህም በዛም እያለች ኢትዮጵያን ቀና ማለት እንደማትፈልግ ይታወቃል በብዙ መንገድ የግብጽ እዛ አስመራ ላይ ያደረገችው ስምምነት ከአብይ አህመድ ባሻገር አብይ አህመድን አውርዶ ብቻ ወይም ደግሞ አብይ አህመድን አደናቅፎ ብቻ የሚቆም ነው ወይ ከዛ ባለፈ የኢትዮጵያን ብሔራዊ yes ኢትዮጵያውያን ከምዚ ከሓስቡ ነበሩ እዮም ግብጽ ትኸዶ ዘላ መንገዲ ክንደይ ግዜ ኢለኩም እየ ግብጽ አብይ አህመድ ምስ ወረደ ስልጣን ብፋኖ ዲ በኻል ምስተተከ ሲኮነን ዕላማናታ they're right ኢትዮጵያውያን ከም ክዛረቡ ሓቆም እዮም ኣነ ግን ኤርትራዊ እየ ኣነ ብዛዕባ ኤርትራ ዘገድሰኒ ኢትዮጵያውያን ከም ክሓስቡ ሓቆም እዮም ግብጽ ረብሓ ናይ ግብጽ እንታይ እዩ እንድሕር ኢልና ኢትዮጵያ ድኽምቲ ሃገር ክትከውን እንተተኻኢሉ ድማ ክትበታተን ስለምንታይ ምክንያቱ ሓያል ኢትዮጵያ ካልኣይ ዲጋ ክሰርሕ እያ ሳልሳይ ዲጋ ክሰርሕ እያ ኣብ ቀይ ባሕር ክትመፅእ ትኽእል ብኩሉ ክትዓፅዎም ትኽእል ግብፂ ክድቅሱን ክትንስኡን ዝሓስብዎ ነገር እንተሎ ኒል ንሓዋሩ ከይጠጠው ከይበለ ብኸመይ ኒል ከም ዘለዎ ክቕፅል ይኽእል ስለምንታይ ማይ ክሰትዩ ይደልዮም መግቢ ክበልዑ ይደልዮም ክዕፀቡ ይደልዮም ካልእ ኒል ክንፈጥር ኣለና ክብሉ ይኽእሉ ዶ ካብ ቀይ ባሕር ወይ ካብ ማእከላይ ባሕር ከነፃሪ ያ በትቀሊል ኣይኮነን ቀሊል ስለዘይኮነ በዓል ዱባይ ማይ ይገዛ ኣለዋን ስዑድያ ማይ ትገዝእ ዘላ ቀሊል እንተዝኾኑ ነይሩ ክንዲ ስዑድያ ገንዘብ ዘለዎ የለን ወይ እውን ክንዲ ዱባይ ዩኤኢ ገንዘብ ዘለዎ የለን የስ ከፃርዩ ገለመለ ይፍትኑ እዮም ግን ኢፌክቲቭ ኣይኮነን ከምቲ ኒል ዝህቦም ዘሎ ፀጋ ክረኽቡ ይክእሉን እዮም ስለዚ ብዝተኻለ መጠን እቲ ናይ ኒል ጉዳይ ክረጋጋእ ክኽእል ኣለዎ ልዕልዩ ድማ ኢትዮጵያ ዝበሃል ሓያል ኮይኑ ከምዚ ሕጂ ብሶማሌላንድ ገይሩ ዝመፅእ ዘሎ እንተገይሩ ስምዕዎም ካብ ኣፎም ድሓን ካብ ብግምት ከይንዛረብካ አገዳስነት ስለዘለው ስምዑ ኣብዚ ይሄ ደግሞ ታሪካዊ ትስስሩ ታሪካዊ ዳራም ወደኋላ በጣም ሰፊ ነው ይታወቃል ኢንተራክሽናችን ከቀይ ባህር አካባቢ ነው ለሰላማችንም ለልማታችንም ለደህንነታችንም ከቀይ ባህር የሚነሱ ነገሮች ትኩረት ሊሰጣቸው የሚገቡ ናቸውና ከዚህ አንፃር ነው መታየት ያለበት ሁሉም ነገር ብዬ አስባለሁ ቀይ ባህር ደግሞ እንደምናውቀው ትልቅ ዓለም አቀፍ ትኩረት የሚስብ እዚህ አካባቢ በርካታ ኃይሎች የሚጫወቱት ነው እዚሁ ጎረቤታችን ያለች ጅቡቲ ሁሉም የአካባቢው ትላልቅ ኃይሎች ያሉበት አካባቢ ነው ሌሎችም አካባቢዎች ያለው ትኩረት ቀላል ትኩረት አይደለም ከባህር መመላለሱ ከንግዱ ውጪም ትልቅ የፖለቲካ ኢንትረስት ወታደራዊ ኢንትረስት ሴኩሪቲ ኢንትረስት ያለበት አካባቢ ነው እዚህ አካባቢ እኛ ላይ የሚፈጠሩ ተጽዕኖዎች በርካታ ናቸው ስለዚህ እዚህ ያሉትን ቻሌንጆችን ማየት ያለብን ነው የሚመስለኝ አሁን ደግሞ አንፎርቹኔትሊ በቀንድ አፍሪካ ሶ ከምዚ ንሪኦ ዘለና እንታይ እዮም ዝብሉ ዘለዉ ኢትዮጵያውያን ምሁራት ናቶም ዲፕሎማት ናቶም ፖለቲከኛታት ናቶም እቲ ቀይሕ ባሕሪ ክሳዕ ክንደይ ኣገዳስነት ከም ዘለዎን ኣብቲ ከባቢ ድማ ክንዲ ምንታይ ቆላሕታ ናይ ዓለም ከም ዘለዎን መስመር ናይ ንግዲ ስለዝኾነ ስትራቴጂካዊ ኣገዳስነት ናቱ ልዑል ስለዝኾነ እዘን ሃገራት እዚኣተን ድማ ዘይተኣደነ ቆላሕታ ታንእሽተይ ጅቡቲ እውን እንተኾነት ዓበይቲ ሃገራት ምስኣ ቀሪቦም ክሰርሑን ምሳ ተንበርኪኾም ንክኸዱን ድልውነቶምን ኣካይዶምን ኣርእዮም ኣለዉ ስለዚ እንታይ እዮም ዝብሉ ዘለዉ እዚኦም ንሕና ከመይ ጌርና ኣብዚ ገይም ዝኽእናቱ ንኽእል ብመሰረቱ እቲ ፀገም ናቶም ኣብ ውሽጦም እዩ ዘሎ ሶም በመሰረቱ እቲ እንቅፋት ናቶም ትሽግር ናቶም ኣብ ውሽጦም እዩ ዘሎ ግን እቲ ውሽጣዊ ፀገም ዝኸበደ ስለ ዝኾነ ንክትፈትሖ እንታይ ክገብሩ እዮም ዝፍትኑ ዘለዉ ናይ ደገ ቻሌንጅ ዘሎ እቲ ፀገም ኣብ ቀይሕ ባሕሪ ዝፍጠር ዘሎ ዝያዳ ስጋት ስለ ዝኾነ ንሕና ነቲ ናይ ቀይሕ ባሕሪ ኣንፈትና ዓይንና ናብኡ ንጠምት ስለምንታይ ይጠቕሞም እዚ ውሽጣዊ ቃንዛኻ ንክትርስዕ ኣብ ገዛኻ ከም ስድራ እንተወሲድካ ኣብ ገዛኻ ፀገማት ከለካ ኣጋጣሚ ሓደ ጎረቤት ንሓውካ ወይ እውን ገለ ነገር ተበዲሉካ ነቲ ገዛኻ ዘሎ ፍልልይ ገዲፍካ ኣብቲ ፀላኢ ክትጥምት ኢኻ ኤግዛክትሊ መንግስቲ ናይ ኣቢ ድማ ንዑ እዩ ዝፍትን ዘሎ ነቲ ኣብ ውሽጡ ዘሎ ፀገማት ሓሸውየ ገዲፉ ናብቲ ንደገ ዝጥምት ሓይሊ ክፈጥር እዩ ዝፅዕር ዘሎ
ኤርትራ ድማ እንታይ ክትገብር ዘለዋ ኣብዚ እዋን እዚ መርሕነት ናይ ኤርትራ እቲ ዘለዎም ትክክለኛ ስእሊ ናይ ቀርኒ ኣፍሪካ ምናልባት ናይ ኤርትራ ዋጋ ዘኽፍላ ዘሎ እሱ ኮይኑ ይስምዓና ነ ኤርትራ ትኽተሎ ዘላ ፖሊሲ ቅኑዕ እዩ ሰላምን ርግኣትን ኣብቲ ዞባ ክህሉ ትደልያ ፀገም ግን ኤግዛክትሊ ኤርትራ ጥራይ ስለ ትደልያ ይከውን እዩ ንኤርትራ ግዳይ ክገብርዋ ዝኽእሉ ጉዳያት ኣለዉ ኩሎም ዞም ሃገራት ሎሚ ከተትሕኖም ትፅዕር ዘላ ሱዳን ትኹን ሶማልያ ትኹን ንኤርትራ በዲሎማ እዮም ኤርትራ ክትእገድ ክትቅርቀር ኣብ ሰንዓ ፎረም ድማ ኤርትራ ንኽትርኽመሽ ኩሉ ገይሮም እዮም ኩላቶም ብሕጂ እውን መፂኦም ናብነ ሶማልያ ሕጂ ሼክ መሐመድ ሓሰን ዘሎ ንሱ ምስ ተቐየረ ድመፅ መራሒ ኤርትራ ትበቆር ዝብል ምስ ኢትዮጵያ ክስለፍ ዝኽእል ይኽእል ዳ ይክልን ይኽእል እየ ዝብል ኣነ ምክንያቱ ብቐሊሉ ክግዝኡ ዝኽእሉ ሃገራት ስለ ዝኾኑ እዚኦም ተርዲኹም ኣለኹም ናይ ሱዳን መራሒ ከም ዝኽብል ፀኒዑ ኣንፃር ኤርትራ ከይድ ትኽእል እወ ይኽእል ኩሎም ክኽእሉ ኤርትራ ጥራይ ኣብቲ ዞባቲ ብመትከል ትኸይድ መትከል ዘለዋ ንፁር ዕላማ ዘለዋ ኤርትራ ጥራይ እቶም ካልኦት ኩሎም ክዝወሩ ይኽእሉ ኣቢሪኹም ኣኒኹም ከመይ ኢሉ ምስ ኤርትራ ብሓቂ ዝሓልልና መንግስቲ ኣብ ኤርትራ እዩ ዘሎ ብል ነይሮም ግምጥል ኢሉ ኤርትራ ንክትፈርስ እንታይ ይገብራሉ እዮም ዝብሉ ዘለዉ ኣቀነቱ ድዩ ሓበላ ሓሶት ብዘይገድስ ኤርትራ ንመንግስቲ ኤርትራ ንምጥቃዕ ኣብ ክልል ዓፋር ሓደ ማዓስከራት ናይ ኤርትራውያን ተቃዋምቲ ካብቶም ኣብ ሰጊሮም ዝመፁ ዘለዎ ገይሩ ንኤርትራ ንኸውድቕ ክፅዕር ምዃኑ ዝገልፅ ዛ ኣምሓራ ኒውስ ሰርቪስ ዝብል ካልኦት ምንጭታት እውን ከመውፅኦም ነይሮም ኣቦ ክገብሮ ይኽእል ዶ ክፍትን ይኽእል ዶ ንቡር እዚ መጀመርዮም ኣይኮነን ቅድሚ ሕጂ እውን እኳ ኣብ ኣዲስ ኣበባ ነቶም ናይ ዓፋር ጉጅለ ዶ ነቶም ተቃዋምቲ ዶ ገለ ዶ ኢሉ ኣኪቡ እኳ ከዘራርብ ፈቲኑ ነይሩ እዩ ስለዚ ከጋጥም ይኽእል ዶ ክኸውን ይኽእል ዶ የስ ዴይ ከን ዱ ኦል ኦፍ ደም ዴይ ከን ዱ ክገብሩ ክፍትኑን ይኽእሉ እዮም እቲ ዘሎ ሕቶ ግን እዚ እቲ ጉዳይ ናቶም ከመዋጋት ውጭ አማራጭ የለውም አማራ አለመዋጋት አይችልም አማራ አለመዋጋት የማይችልባቸው አጣብቂኞች ውስጥ ነው ያለው ይሄን አጣብቂኝ የፈጠሩ ሁኔታዎች ስለተንሰራፉ ከመዋጋት ውጭ አማራጭ አልተፈቀደለትም ለምሳሌ ከአሶሳ በደኖ አርባ ጉጉ አጣዬ አዲስ አበባ ማይካድራ የሄዳችሁበት በሙሉ አርሲ ኮፈሌ ሻሸመኔ የሄዳችሁበት በሙሉ አማራ ይገደላል ኦርቶዶክስ ይታረዳል የማያቋርጥ ያልተመዘገበ የዘር ማጥፋት ጥቃት የሚፈጸምበት ህዝብ ነው ከዛ ውስጥ ጥቂቶች ተመዝግበዋል ይሄ ለምሳሌ የኦርቶዶክስ እልቂት የመዘገበ መጽሐፍ ነው ስንታይ ዝብል ዘሎ በሐፈሻ ኣምሓራ ብዝኸደ ምስ ኣምሓራ ካብ ህዝቢ ኣምሓራ ካብ ቃልስን ካብ ኩናትን ወፃኢ ካልእ ምርጫ የብሉን እዮም ዝብሉ ዘሎ ብኩሉ መንገዲ ህዝቢ ኣምሓራ ምስ ተገፍዐ እዩ ንነዊሕ ዓመታት ስለዚ እዚ ዓይነት ቅርሕንትን ስምዒትን ዘለዎ ህዝቢ ኢና ንዛረብ ዘለና እዚ ዓይነት በሰላ ዘለዎ ህዝቢ ኢና ንዛረብ ዘለና ዕድል ስለዘይተዋቦ ስለዘይተዓመሎሚ ምናልባት ኣብቲ ፖለቲካ ኣብቲ ገለመለ ከም ድሌቱ ይፃወት የለን ከምዚ ዓይነት ቪድዮታት ድማ ቀፃሊ ኢኻ ትርኢ እዚ ንሪኦ ዘለና ህዝቢ ኣምሓራ ከምዚ ክዕለም መንእሰይ ኣምሓራ ትምህርትን ስልጣንን ገዲፉ ኣብ ወታደራዊ ኣብ ዝኾነ ቦታ ከም ፃልኩም የ 2 ብዝኸትካዮ ከምዚ ታዕሊም ዝገብር ዘሎ መንእሰይ ናይ ኣምሓራ ቁፅሪ የብሉን ናበይ ክኸውን ንሓዋሩ እንታይ ክኸውን ንሓዋሩ ናይቲ ህዝቢ ካብዚ ካ ክትግምቶ ትኽእል እዚ ነገራት እዚ ከም ሓደ ኣገዳሲ ባእታ ናይ ሂወት እዩ ኮይኑ ዘሎ ኣብቲ ናይ ኣምሓራ ዘለዎ ህዝቢ ኢትዮጵያ ኣብቲ ናይ ኣምሓራ ወገን ኮንካ ክትሪኦ ከለካ ወታደራዊ ታዕሊም ዝገብር ዘሎ ብየማንን ፀጋምን ሰሜኒ ብዙሕ መንእሰይ ኣብ ከምዚ ወታደራዊ ምድላዋት እዩ ዘሎ ስለምንታይ ንሕና ንህላዌና ንቐፃልነትና ወታደራዊ ሓይሊ ክህልወና ኣለዎ ብወታደራዊ ዓቕሚ ክንዓቢ ክንክእል ኣለና እንተዘየለ ክንህሊ ክንክእል ኣይከልናን ጠጠው ከብሉና ኣይኮኑን ዝብል ኣረዳድኣ ስለ ዘለዎም ሰላማዊ ሰልፊ ድዩ ወታደራዊ ልምምድ ድዩ ወታደራዊ ምድላው ድዩ ብብዝሒ ግዜ ኣብቲ ናይ ኣምሓራ ኤሊት ንሪኦ ነገር እንተሎ ንሱ ጥራይ ኢና ንርኢ ብዝዋን እዚ እዚ ከዓ እቲ ሃገር ናበይ ገፃ ትኸይድ ከም ዘላ ንሓዋሩ ድማ ኣበይ ቦታ ጠጠው ክትብል ትኽእል ካብዚ ካ ክትግምግሞ ትኽእል ንሕና ድማ ኣብ ከመይ ደረጃ ከም ዘለና በዚ ኢና ክንሓስብ ንኽእል ማለት እዩ እዚ ንሪኦ ዘለና ተወለድቲ ናይ ኣምሓራ እዮም በቃ ከምዚ ፋሽን ኮይኑ ኣብ ሰሜን ሽዋዶ ደቡብ ሽዋዶ ናብ ገሎዶ እናተባሃለ ከምዚ ወታደራዊ ታዕሊም ጥራይ ስለምንታይ ሃገር ኣበይ ወዲቓ ከም ዘላ በዚ ካ ትርኢ በብዓለይቶም እዮም ዝኩሉ ሰልጢኑ ዘሎ ሰራዊት ካብ ፋኖ ካብቲ ናይ ፌደራል መንግስቲ እናማረኹ ብዙሕ ዕጥቅን ብረትን ሒዞም ኣለው እዚኣቶም ወላ እውን ሰላም ከተምፅእ ተደሊኻ ወላ እውን ኣቢ ኦኬ ከብሎም ተኽኢሉ ሓደ ፋኖ ኦርጋናይዝድ ኣይኮነን ብዓቢ ወታደራዊ ሓይሊ ክስዕሮ ይከኣለን ኣሎ ስለዚ ድሕሪ ሕጂ ወላ ሰላም ከነውርድ ኢና እንተኢሎም እውን ክከኣል ኣይኮነን ቀሊል ክኸውን ኣይኮነን so what we see here is ሓደ ዓቢ ትምህርቲ ናይ ኤርትራዊ መንእሰይ ኢና ንርኢ ዘለና እቲ ዝበለፀ ትምህርቲ እዩ እዚ ኢትዮጵያ ከም ሃገር ምናልባት
صباح تعرف صباح كتودق يا قالك بلك ما يكلني اتي بسلا ابت حجر زلو اتي بسلا ابت حجر زلو سمعت نتحجر انا تقودي زبل كل العفار كيت كتاريخيامتم عفار ربحاناتهم بفصم كم زي تحلوا وين سفلتو كل الصومال تمساسال سمعت اللو تقارو باسبورت يرم لو لان كان باسبورت تግራይ ሀገር እንኮን አለና በመባል ዝዛረብ መልዩ ከምድማ ተበዲልና እና ዝብል ስምዒት ካብ ትግራይ መልዩ 1 ሚሊዮን ዲገለ ተቀቲልና ዕድል ተረኺቦም ምናልባት ኣብዚ ዋን ስለዘይ ተዓሞ እምበር እሳቶም ይሕኖም ክፈድዮም ኦሮሞ ንሓዋሩ ተበዲልና ግዜና ሕጂ ዝብል ዘሎ ስለዚ እዚ ተሃገራውነት ዘይብሉ ሃገር እንታይ ክፈጥር ከም ዝኽእል እንታይ ከም ዝመስል ንሪኦ ኣለና ሱዳን ኣበይ ወዲቓላ ዘውድቆም ዘሎ ሶማልያ ሕንፍሽፍሽ ናታ ኣገን ሃገራዊ ስምዒት ስለዘየለዩ እዚኣቶም ንኽንዕቕ ወይ እውን ጃጅ ንኽንገብር ኢልና ኣይኮናን እቲ ኩነታት ግን ኣብ መወዳእታ ካበይ ዝብገስ ኢልካ እቲ ምክንያት እዚ እዩ ናብ ኩናት ኣቲና ብኩሉ መቸም ኩልኩም ናብ ርእስኩም ሕሰቡ ባድመ መፅም ዕሞራ ብክልቲ ገፅ መፅም ዕሞራ ዳንሻ ብፀለምቲ መፅም ፊናርዋ መፅም ብራያ መፅም ብራያ ብክልተ ሰለስተ ብኣላማጣ ብኮኮፍተ እንደገና ብዓፋር ማዕረግ ዘለዎም ኣዘዝቲ ጀነራላት ማዕረግ ዘለዎም ኣዘዝቲ ሰራዊት ትግራይ ኣብ ኣድያቦን ኣስገደ ፅምብላን ዘሎ ቀይድ በትኽ ውራዕ ማዕድንን ወርቅን ይሳትፉ ምህለዎም ክስታት ይበፅሕ ኣለዎም እቲ ብዘይ ሕጋዊ መንገዲ ዝዕደን ዝወፅን ዘሎ ሃፍቲ ኣብ ውሽጢ ሓይሊ ፀጥታ ትግራይ ዝርከቡ ውልቀ ሰባትን ሓለፍትን ከምኡውን ኣብ ሲቪላዊ ምምሕዳር ዝርከቡ ላዕለዎት ሰመዚ ክሳተፍሉ ብምዃኑ ህፁፅ ፀመ መዓልታት ኣብ ዝሃቡ መግለፂ ኣብ ዝሓለፉ 3 ኣዋርሕ ልዕሊ 28 ኩንታል ወርቂ ካብ ትግራይ ናብ መንግስቲ ፌደራል ከም ዝኣተው ይዛረብ እንትኾነ ግን መንግስቲ ካብዚ ተዓሪፋውን ኣይረኸበን ብምባል ድማ እዚ ናብ ፌደራል ኣታዊ ዝተገብረ መጠን ወርቂ ነቲ ብዘይ ሕጋዊ መንገዲ ዝዕደንን ዝወፅን ዘሎ ሃብቲ ከም ዘይሓውስ ይዝገልጽ ኣብ ዝሓለፉ 3 ወርሕን 2 ሰሙንን ልዕሊ 28 ኩንታል ናብ ፌደራል ኣትዩ እዩ እዚ ድማ ብኮንትሮባንድ ዝወፅ ይሓውስን ካብዚ ግን ሓንቲ ሳንቲም መንግስቲ ይረኸበን ምክንያቱም ኣብዚ ጉዳይ ዝተዋፈረ ሰፊሕ ሓይሊ ስለ ዘሎ ይብል ኣብዚ ዘይሕጋዊ ምንቅስቃስ ትማሊ ብህይወትናቶም ብጠያይትናቶም ካብ ደገ ዝኣቱ ዝነበረ ገንዘብ ይፃወቱ ነይሮም ብልሽውና ገይሮም ይኸስቡ ነይሮም ዝተባሃሉ መራሕቲ ናይ ህወሓት ኣብዚ እዋን እዚ ድማ ነቲ ዘሎ ዕደና ወርቂ እውን ንረብሖም የውዕልዎ ከም ዘለዉ እዚ ግለሰብ ጥራይ ዘይኮነስ ፈትለ ወርቂ ትበሃል እውን ፅቡቅ ጌራ ተዛረበቶ እዩ መርሕነት ናይቲ ኣባል ናይቲ ኤግዜክቲቭ ትበሃል ናይቲ ህወሓት ከምዚ ኣብ ግዜ ኩናት ጠያይት ንክንገዝእ ነዋህሎ ዝነበርና ካብኡ ግበይ ይወስዱ ከም ዝነበሩን ካብቲ ወርቂ እውን ይወስዱ ከም ዝነበሩ ተዛሪበ እያ መንእሰይናቶም ከንታይ ክኸውን ኣሎ እቲ ናባና ዝብልዎ ዝነበሩ እኳ እዚ ትሪእዎ ዘለኹም ናይ ሰሃራ በረኻ እዩ ብጣዕሚ ከቢድ በዚ ቆልዓ ሰበይቲ ገለምሳ ብጣዕሚ ከቢድ ዳርጋ 3 መኻይን ኢና ወፂና እኒና ትሪእዎም ኣለኹም እዚኦም 3 መኻይን ሃሪብ ዲ ዝበሃል መሳርሒ ከምዚ ሓመድ ደፈጨና በሊዕና ኸይና ኣትና ቁም ነገር እንዳሕ ዘይበፅሕና ብጣዕሚ ይጨንቕ ሳራ ዝተወሰነ ተኽልታት እኒአው ዝሮ ራእዩ እዚ እቲ መንእሰይ ድሕሪ እቲ ኩናት ከመይ ይኸውን ኣሎ እዛ ቪድዮ ምስ ረኽዋ ጃጅ ክገብሮ ይደልን ክፈርዶ ይደልን ነዚ መንእሰይ እዚ ቅድሚ ክንደይ ዓመታት ኣብዛ ሱ ዘለዋ ቦታ ነይረ ተፍልለይ ግን ስማርትፎን ኣይነበረና ነብስና ክንስእል ሽዑ ከመይ ጌርና ብሰላም ንኣቱ ኢና ንብል ነርና ብሰላም ክኣቱ ይምነዮ ተርዲኹም ኣለኹም እዚ ቦታ እዚ ንማንም ትምነዮ ቦታ ኣይኮነን ንፈታዊኻ ንፀላይኻ ይትምነዮን ኢኻ እዚ ቦታ እሱ ዘለዎ ብኡ ስለ ዝሓለፍኩ ኣብ ልዕሊኡ ድንጋፀ እዩ ዘለኒ እምበር ፍርዲ የብለይ ናይ ብሓቂ የደንግፁን እዞም መንእሰያት እዚኣቶም ከምዚ ሓደጋ ክወጥቁ ምኻሎም እዚ መንገዲ እዚ ኣነ ከይደየ እየ ሓሊፈየ እየ ትሽግር ስለ ዝሓለፍኮ ግን ኣቋሽሻ ይርዮን እየ እቲ ወርቅን ሃብቲ ናይቲ ሃገር ይግበት ኣሎ እዞም መንእሰያት ድማ ከምዚ ሓደራኹም ብከምዚ መፂኹም ከማ ናብ ኤሮፓ ክሰልጠኩም ኣይክእልኒ ኣብዚ እዋን እዚ ሰንባዲ ሓደ ሰብ ክነግሮም ክኽእል ኣሎ ነዞም ህዝቢ ኤሮፓ ሰብ ይቕበል የለን ብግምጣሉ ድማ ከምዚ ኢሎም ይመፁ ኣሎ ብብዝሒ ትግራይ ከምዚ ሕጃብ ኣብ ሎንዶን ዝረኣናዮ ዓዲ እንግሊዝ ዝረኣናዮ ድማ ብሽም ኤርትራውያን ወረቐት ወሲዶም ፅባሕ ንጎ ድማ እንታይ ኣለዎም እዚኦም ሕማቕ ዘርኢ ዶ ሕማቕ ካልኦት ዶ እናበሉ ኣንፃር ኤርትራ ወረቐት ናይ ኤርትራ ኣንፃር ኤርትራ ክሰርሑ ከለዉ ንሪኦ ዘለና ከምኡ ንኸየጋጥም ብኡ መንገዲ እውን ክንሪኦ ኣለና ስለምንታይ እቲ ተንኮል ኩሉ ግዜ ብተደጋጋሚ ሕማቕ ስለ ዝምህረካ ክንጥንቀቐሉ ክንከል ኣለና دما ترجموا ويانا نسمري بفلايا مريت حماسين تبان حنت الدقة دخلت بوتا أكتب بوتا وزلوا
ህዝቢ ብምሎም ብላምባ ክቃጠሉ ይኽእሉ ኣለዎም ክነዱ ይኽእሉ ኣለዎም ክቁጠሩ ይኽእሉ ኣለዎም ሰራዊት ጥራሕ ኣይኮነን ዓነት ሰራዊት ጥራሕ ኣይኮነን ሰራዊት ካብ መንዲ ምፅወት ሰዲ እቲ ህዝቢ ው ዘሎ ህዝቢ ደንብያ ብፅልኢት ተለኮነ ሓንጎል ስለ ዘሎ እዚ ሓንጎል እዚ ክፈርስ ክኽእል ኣለዎ ነዚ ሓንጎል ዝስማዕ ዘረባ ስለ ዘለዎ ይኮና ንሰምዖ ዘለና ዘስማዓኩም ዘለኹ እንታይ ዳ ክንፈልጦም ኣለና ገበን ስለ ዝኾነ ዶኩመንት ትከውን ስለ ዘለዎ እዛ ቪድዮ እዚኣ ስለዚ ኣብ እስር ቤት እዩ ዘሎ እዛ ርእሲ እዚኣ ንበዓላ ገበን ስለ ዝኾነት ገበን ተደመሮ ገበን ኣብቲ እስር ቤት እዩ ክበሊ ከምዚ ኢልካ ተዛሪብካ ትኸደ ቦታ ይብልካ እቲ ኩነታት ነዚ ይመስል ሓንቲ 2-3 ቪድዮ ክበኩም እየ ድሕሪኡ ኣብቲ ጉዳይና ክንሓልፍ ኢና እዚኣ ካ ስምዕዋ ፌደሬሽን እምበር ናፅነት ኣይደልን ኢሳያስ ዝበሃል ትምህርቲ ብምሎም ዞም ኣብዚ መፅያ መፅሓፍ ተፃሓፉ በዓል ተስፋይ እቶም ነወድ ክትብሎ ገለ ትብሎ ማልያ ዘይብሎም ሰብቂ ሓንቲ ሃዳምን ሃዳሚ ነዚ ወለዶ እዚ ኮል ሓንቲ ጌጋ ዝበሃል ይብሉ ኣብ እምሩ እንታይ ገይሩ ቆፂርዎ ዓበይቲ መራሕቲ እዮም ነይሮም ክሕስቡ ይክእሉን እዮም ተጋደልቲ እዮም ክሕስቡ ይክእሉን እዮም ከምዚ እንዳበለ እቲ እምሩ ቀሪፅዎ ስለዚ ይፈልጡ እዮም ስለዝፈልጡ እዮም ዝነግሩኒ ዘለዉ እንዳበለ ስኢሉ ተቐቢልዎም ማለት እዩ ንሶም ግን ብመደብ እዮም ነዚ እዚ ዝረኸብዎ ወለዶ ካብ ኤርትራዊ ታሪክ ካብ ውርሽኡ ኣላቂቖም መንዚዖም ናቶም ሰራዊት ንክገብርዎ እዩ ነቲ እዚ ዝረኸብዎ ወለዶ መሳርሒ ናቶም ክገብርዎ መሳርሒ ክገብርዎ ተኮይኖም ካብ ህዝባዊ ግንባር ከፋትሕዎ ኣለዎም ከፋትሕዎ ተኮይኖም ሰውራ ኤርትራ እዚ ዕላሙ ኣቦታትካ ከምዚ ዕላሞም ኣቦታትካ ከምዚኦም ኮይኖም እንዳበሉ ከፋትሕዎ ክስዕሩ ነይርዎም ስለዚ ብመደብ እዮም ንሳቶም ከምኡ ገይሮም ንሱ ከዓ ብግርህነት ንዝተቐረበሉ መርዚ ወሲድዎ ማለት እዩ ጌጋ ዝበሃል የብሉን ሓቂ መሲልዎ ሸ ምስ ግዜ ግን በጣቅጣቅ መንግስቲ ኤርትራ ሱቁ እዩ ዝብል ግዜ ቃል ዓየ እዩ ዝብል ተመኪሩሊ ግዜ ካ ንኩሉ በጣቅጣቅ ኣቢሉ እትዎ ኩላ እንታይ ሕማማ እንዳመፀረ መፅቲ ማለት እዩ ናይ ብሓቂ ሆ ክብል 10 ዓመት ዝገበረ ወለዶ ናቱ ፖለቲካ ኣይኮነን ወዲ ብርሃ ኤግዛክትሊ ፅቡቅቲ ዘረባ እዩ ዝዛረብ ዘሎ እዞም ኩሎም ክብሪ ዝተዋህቦም ዓበይቲ ሰባት ስለ ዝኾኑ ዓበይቲ ስለነኽብር ምሁራትካ ስለ ዝኾኑ እቲ መንግስቲ ማዕርዮም ምስኦም ዝወዳደር ግብረ መልሲ ይህብ ስለ ዘይነበረ ናይ ብሓቂ ነቲ መንእሰይ ኣብ ደገ ዘሎ ናይ ብሓቂ ፀልዮሞም እዮም እዞም ሰባት እዚኣቶም ንኩሉ እቲ መንእሰይ ፀልዮሞም እዮም ንሓዊሶም ንኩልና ፀልዮምና እዮም እቲ ሕቶ ግን ከምዚ ዝበሎ ግዜ ክምልሶ ኢልካ ሸለል ክበሃል ዝግባ ኣይኮነን ኣይ ቲንክ ካብኡ ሻዕብያ እውን ተማሂሩ ከም ዘሎ ስጉም ተቀይሩ ከም ዘሎ በዚ ንፈልጥ ፀላይቶም ወያነ ኸላስ ኩሉ ግዜ ኣሜሪካ ዝብሉ ክብሉ ይስምዑ እዮም ሓቂ እዩ እቶም ናይ ቀረባ ፀላእትና መንበር 4 ኪሎሞም ምስ ሓዙ ሽግር ዝፈጥሩልና ናይ ኢትዮጵያ መራሕቲ እዮም ቅድም ገዛእቲ ደርብታት ኣምሓራ ነይሮም ድሕሪኡ ከዓ ን27 ዓመታት ስልጣን 4 ኪሎ ዝሓዘት ወያነ እዞም ሓይልታት እዚኣቶም ከም ተቐዲሞም ዝተንከፍክዎ ብዘይ ባርኾትን ኣጅኹም ምባል ናይ ለኣኽቶምን ብሓቂ ንኤርትራ ክሳብ ክንድቲ ዘስጉእ ተፀባእቲ ኣይምኾኑን ነይሮም ኣፃዕዶም ቢልና ክንዛረብ ኢትዮጵያ ነቲ ስማዊ ፌደሬሽን ኣፍሪሳ ድሕሪኡ ከዓ ንኤርትራ ሙሉእ ብሙሉእ ጎቢጣ ክትገዝኣ ብናቲ ዓቕሚ ኣይምኽኣለትን ስለዚ ንኢትዮጵያ ስዒርናያ ኣብ 1991 ኢልና ክንዛረብ እንድሕር ኮይንና ንመምሕዳራት ኣሜሪካ ዳ ስዒርና እምበር ንኣ ጥራሕ ኣይኮንና ፅፁይ ሓቂ ስለ ዝኾነ ከምዚ ዓይነት ኣቶ ሰለሞን ድራር ዝቕርቦ ዘሎ ናይ ብሓቂ ብስለት ዘለዎ ስምዒት ዘይብሉ ምስ ጎረባብትኻ ንሓዋሩ ከመይ ጌርካ ክትነብር ትኽእል ካብ ብሱል ምሕደራ ካብ ለባማ ሰባት ድማ አንዳር ዘረባ ናይ ተጋሩ ምናልባት ንሕና ብስምዒት ንምልሶ ንኸውን ኣብዚ ኣቶ ሰለሞን ድራር ካልኦት ስኮላርስ ካብ ኤርትራ ድማ ብልቦና ክምልስዎ ንርኢ ኣለና እዚ ከዓ ነቲ ህዝቢ ንሓዋሩ ከመይ ገይሩ ክነብር ይኽእል ኣርሒቕካ ናይ ምጥማት ድማ ካብኦም ክንመሃረሉ ንኽእል ኢና እርግፀኛ እቲ ዘሎ ስምዒት ኣብዚ እዋን እዚ ተራሰብ ዝብሎ ዘሎ ንዑ ይኮነን ክዛረብ ዝመፅእ ዘሎ ኣብኡ ድማ ዘሎ እቲ ልቦና ካብ ዓበይቲ ሰባት ዓብ ዘረባ ኢኻ ትፅበ ኣብ ትግራይ ግን ካብቶም ዓበይቲ ንሰምዖ ዘለና ስምዒትካ ዝትንክፍ ስለ ዝኾነ እዩ መብዛሕትኡ ግዜ ነቲ መልሲ ህድእ ዝበለ መልሲ ናይ ኤርትራ ፀላዕላዕ ዝብለና ዘሎ ክንብል ንኽእል ኢና ብሓፈሻ ግን እቲ ትክክለኛ ዘረባ ንሓዋሩ ዘየሕፍረካ ብሓባር ድማ ዘንብረካ ከም ጉርብትና ኣገዳስነቱ እዚ እዩ ኣይ ቲንክ ሱዳን ዝኩሉ ክትብድል ከላ እውን ተመሳሳሊ መርገፂ ነይርዎም ትማሊ ኣብ ዝገበርኮ ቪድዮ ክሰግር እየ መጀመርያ በዚያ ንጀምር ብዛዕባ እዚ ዘጋግየና ሰብ ማለት እዩ ኤርትራ ትግራዋይ እንዴ ተጋሩ እንዴ ይብለስ ለው ኮቶም ደቂ ኣኩለ ግዛይ ሰራይ ተጋሩ ኢና ይብለለውሽ
ስለዚህ ተጋሪም ግድን በርታ ያክትሎም ደል ያደ ምንም አነሙን ሬጃ ይብለኝ ግጽ ግን አነሙን ሬጃ ያክትሎም ደል ያደ ዝንሪዮ ዘለና ውቅያኖስ ዝበሃል ነዛ ሰባ ሓፍትና ግጥሚ ከም ዝሃባ ኣብቲ ግጥሚ ዝሃባ ድማ ሓቅነት ናቱ ኤግዛክትሊ ከምቲ ዝንሪዮ ዘይኮና ኣነብታ ቪድዮ ናተይ ዝሓለፈታ ኢለ ኣብ ኤርትራ ዘሎ ስነ ጥበባውያን ወይ እውን ኣብ ኤርትራ ዘሎ ህዝቢ መንእሰይ ብቐጥታ በዛ ኣብ ደገ ዝግበር ዘሎ ሓሸውየ ቀልጢፍና ክንነቕፎም የብልናን እዚኣ ኩልና ክነስዕለላ ኣለና ዋይ ምክንያቱ ኣብ ደገ ዘሎ ናይ ሶሻል ሚድያ ድራማ ንሳቶም መዓልታዊ ይከታተልዎ የለዉ ወይ እውን እቲ ተንኮልን ሸርሕን ናይቶም ሰባት እውን ብርቀት ከይፈልጥዎ ኩሉ እዮም ከምዚ ንሕና ለይትን መዓልትን ኢንቨስቲጌት ንገብሮ ዘለና ሶሻል ሚድያ ከምኡ ክገብሩ ስለ ዘይውዕሉ some ፅቡቕ ድማ ኣብ ሶሻል ሚድያ ዝውዕል ዘሎ ዝበዝሐ ሰብ ኣብ ምንታይ ይውዕል ከም ዘሎ ንሪኦ ስለ ዘለና ስለምንታይ እዚኣ ምፅልኩም ቅድሚያ ግን እስከ ምቕዳሕ እዚኣ ስነ ጥበብሲ ካበይ ናበይ ነዚኣ ንሪእና ናብቲ ናይ ኣገዳሲ ርእሳናተይ ክሰንክር ኢና ወዲ ትግራይ ኣቢለዎ ዋይ ዋይ ወይዛ ዋዕሮ ትግራይ ኣቢላቶ ወኒ ሕመኒ ወኒ ሕመኒ ወዲ ሸመኒ ወዲ ሸመኒ ወኒ ሕመኒ ወኒ ሕመኒ ዓብዮም ንእሽተዮም ሞደርን ሙዚክ ናቶም ሂፕሆፕ ናቶም ዝደርፍ ባህላዊ ናቶም ዝደርፍ ኩሉ ካብ ኤርትራ ዘይቀድሕ ከም ዘይብሎም ንርኢ ኣለና ስለዚ ምንጭ ናይቲ ጥበብ ኣብቲ ዞባና ኣብ ኤርትራ ከሎሲ ናብ ደገ ዘማዕዱ እንታይ ኣለካ ዝብል ፅቡቕ ዝኾነ ርእቶ ናይ መንእሰያት ናይ ኤርትራ ኣብ ኮሜንት ሴክሽን ወይ እውን ኣብ ብዙሕ ማሕበራዊ ሚድያ ርኢና ግን ሓንቲ ብዚኣ ብጣዕሚ ኣገዳሲት መልእኽቲ ካብ ኣቡና በሺር እስከ ስምዕዋ ሕጂ እዚ ቆልዓ እዚ ወዲ እዚ ንብዙሓት ስነ ጥበባውያን ኤርትራውያን ሂብዎም ማለት ስለዝኣመንሉ ተቐቢሎም ከዓ ንሳቶም ገለ ነቲ ደርፊ ዝደረፍዎ ኣለዉ ገለ ከዓ ነቲ ደርፊ ዘይደረፍዎ ኣለዉ ማለት እዩ ኣብ ዝሓለፈ እዋን እንታይ ገይሮም ብፍላይ ድሕሪ እዚ ኩናት ዝነበረ ዋላ ቅድሚ ኩናት ምን እንተኾነ ደይ መደይሎም ንኤርትራውያን ስነ ጥበባውያን ማኖ ከትሕዝዎም ንሕና ከም ኤርትራውያን መጠን ኣብ ልዕሊ ስነ ጥበባውያን ናይ ሃገርና ዓብ ክብሪ ስለ ዘለና ነቶም ስነ ጥበባውያንን ንዓና ንኽፈላልዩና ኢሎም ደይ መደይሎም ሓደ ካብቶም ኣጀንዳ ሒዙ ዝነበረ እዩ ውቅያኖስ ጉዕሽ ማለት እዩ ንኣብነት እዚ ናይ ኣጋእዝያን ዝበሃል ፖለቲካ ኣብ ትግራይ ዝነበረ መምህር ገብረ ኪዳን ደስታን ጀነራል ተኸለ ብርሃኒ እዮም ሒዞም ነይሮም ሽዑ ኣብ በዓል ሙሉ ወርቂ ኣብ በዓልቲ ሃብታም ዳዊት ገብረ እግዚአብሔር አንጀሊና ሓዋ ኣብኡ ይመፅእ ማለት እዩ እቶም ቀንዲ ዋና ናቱ ዝነበሩ ግን መምህር ገብረ ኪዳኒ ጀነራል ተኸለ ብርሃኒ እዮም እዚ ከምዚ ዓይነት ናይ ስነ ጥበብ ከዓኒ ስነ ጥበብ ህዝቢ ምስ ህዝቢ ዝብል ከዓኒ ካብቲ ቀንዲ ክሰርሕሉ ዝፀንሑ ታሕቲ ከዓ በዓል ውቅያኖስ ጉዕሽ እዮም ሓደ ከዓኒ ወዲ ባይረ ዝብሎ ከዓ ኣሎ ማለት እዩ ቀደም ቅድሚ 5-6-7 ዓመት ንዛረበሉ ነርና ኢና ሕጂ ግዜ ስለ ዝኸደ እቶም ሰባት ስለ ዝተቀያየርና እቶም ቅድሚ ሕጂ ኣብ ናይ ደንባ ሃገራውነት ዘይነበሩ ኣብ ካልእ መድረክ ዝነበሩ ሕጂ መፅኦም ነቲ ሶሻል ሚድያ ክዕብልልዎ ስለ ዝጀመሩ እቲ ቅድሚ ሕጂ ዝበሃል ዝነበረ በተማ ሃገራውያን ግዜ ወሲዱ እፅቀት ከዓ ስለ ዝኾነ ማለት እዩ ብዙሕ ኣይስማዕን እዩ ኣብዚ ሕጂ ግዜ ማለት እዩ ግን ድሕሪት መልስ ኢልና ክንዛረብ ከለና ኣላ ይርሓሙ ፈውኒና ዓርከይ ብዙሕ ግዜ ንዛረበሉ ነርና ማለት እዩ ደይመደይ ኢልካ ነቶም ስነ ጥበባውያን ናይ ኤርትራ ንዕኦም ምስቶም ሃገራውያን ምስ ሃገሮምን ምስ መንግስቶምን ንኸተጋራጭዎም ብፍላይ ምስቶም ኤርትራውያን ሃገራውያን ከተባእሶም ድሕር ዳ ኮይንካ ኸዓኒ ናይ ትግራይ ግጥሚ ትብሎም ናይ ትግራይ ዜማ ትብሎም ስነ ጥበባውያን ናይ ትግራይ ይሰኣሉ ከም ዝናገበርካ ንሕና ካቶም ኤርትራውያን ግርህ ኢልና ምስ ተጋሩ ርኢና የሚልና ነቶም ስነ ጥበባውያን ንሓና ማለት እዩ ንቅጥቅጦም ዲኖም ነጠልዖም ጠቕሊሎም ካብ ስነ ጥበብ ዓለምን ካብ ሜድያን ከም ዝወፁ ዋላ እውን ስነ እምራዊ ፀቕጢ ክንገብረሎም ተገይሩ ማለት እዩ እዚ ንሓና ድኽመታት እዩ ብፍጹም እዚ ክኸውን ዘይግብኦ ንነዊሕ ዓመት ዝኸደ እሞ ክንመሃረሉ ዝግባአና ዘይተመሃርናሉ ዘይነቃሕናሉ እስቲል ሕጂ እውን እቲ ፀላእትና ዝገብርዎ ዝነበሩ ፈተውትና ዝበልናዮም ንሕና ዝበልናዮም ሃገራውያን ኢልና ዝኣመልናሎም ሜድያታት ከይተረፉ ኣንፃር ስነ ጥበባውያን ናይ ኤርትራ ደው ኢሎም ርእሲ ንምድናን ይሰርሑ ኣለዉ ማለት እዩ እቲ ዘሕዝነኒ ነገር ብቁፅሪ ኣዝዮም ብዙሓት ስነ ጥበባውያን ብሰንኪ ኣተሓሕዛ ንሕና ካብዚ ደንበ ናይ ሃገራውነት ጠፊኦም ምስ ፀላኢና ተሰሊፎም ኣንፃርና ኮይኖም ይቃለሱና ኣለዉ ንኣብነት ደይርስዖ ከሪአኩም ክእል እየ ሮቤል ሚካኤል ንዓይ ፀሓፈለይ ኣነ ንባዕለይ ናይዚ ጉዳይ ቅድሚ 10 ዓመት ግዳይ ማለት እዩ ንሮቤል መጀመርያ ኣምሓርኛ ደሪፍካ ኢልና ክንቅጥቅጦ ከለና እሱ ብዝተኽእሉ መጠን ከረድእ ፈቲኑ ነይሩ ሮቤል ኣይተረዳእናዮን ገዲፍና ኸይዱ ሰላም ምስ መፀ ሽዑ ድሕሪ ክንደይ ዓመት ነኺስዋ ፀኒሑ ፕራይቬት መፂ ንዓይ ፅሒፍለይ እየ ዘለካ ትብለን ነበርካ ቅድሚ ሕጂ ኢልኒ ማለት እዩ ኣጋጣሚ ኣብዚ እውን ተራኺብና ብኣካል እዚኣ ሕጂ ኣብዚ ካምፓላ ዘለዋ በዓል ንሕምያ ሃገራዊት እያ ንንሕምያ وهذا بلد أرفي أب سوشيال ميديا بده حزن ملكعو زمة تغير الله أبناء أوراجان قال ملنا الناس أقعو ناتناينا تخون ناتاينا ناتاينا ني أوراجات ويقولوا سوات كحمام دلوهم مش تيبكم وتيوم أب كم وهذا بلا على قوتهم نزاع ولعة أي تبلع تسلع يوما حجي تقريبا قريفاتنا بعد نساب على السلام تسفاي سلام
ስለ ዘቅድፍናዮም ገዲፈናና ኣብቶም ተጋሩ ኮይዶም ማለት እዩ ገዲፎምና ኣብቶም ተጋሩ ኮይዶም ሕጂ ከዓ ብዙሓት መቆፀርና ነርና ግን ኣድላይነት የብሉን ሕጂ ከዓ ኣብዚ ሶሻል ሚድያ ኣዝያ ንፍዕቲ ብፍላይ ብመንግስታ ብሃገራ ብህዝማ ብዘለዋ ብቕዓት ርእሰ ተኣማንነት ፍልጥቲ እምንቲ ዝኾነት ሓንቲ ሰባ ዓንደ ማርያም ተሪፋትና እዚ ኩሉ ዓመታት ኣንጻር ስነ ጥበባውያን ፖለቲካ ንኸይደርፉ ኢዶም ኣኪቦም እግሮም ኣኪቦም ጥራሕ ናይ ፍቅሪ ዝደርፉ ዝነበሩ ብዛዕባ ሃገር ትደርፍ ጓል ኣንስተይቲ ብዘይካተን ሓርበኛታት ተጋደልቲ ከም በዓል የለን መለስ ዓበይቲ ስነ ጥበባውያን ብምሉኦም ደቂ ተባዕትዮ ዋላ ደቂ ኣንስትዮ ገዲፎሞ ዝነበሩ ተመሊስና እንድሕር ዳና 10 ዓመታት ደርፍታት ተመሊስና ካብ ደቂ ኣንስትዮ ሓንቲ ሰባ ዓንደ ማርያም ኣብ ስነ ጥበብ ዓለም እዚ ኩሉ ኣደራዕ እንዳመፃ ንሳ ኣብ ጎና ሃገራ ኮይና ደው ኢላ ሃገራዊ ደርፍታት ተፍርድ ዝነበረት ደራፊት እያ መብዛሕትኡ ናይ ፍቅሪ ዝመፃ ዝነበረ ደርፍታት ንብምሉእ ጠጠው ኣቢላ ልክዕ ከምዚ ሃለቃ ዝገብሮ ዝነበረ ነቲ ናይ ፍቅሪ ደው ኣቢላ ነቲ ሃገራዊ ደርፍታት ተፍርድ ዝነበረት ኣዝያ ቻለንጀር ዝኾነት ንፍዕቲ ጥበባዊት እያ ነይራ ሳባ ንሙሉእ ዓለም ዜራ እያ ከምቶም ዝጠለሙ ከምተን ዝጠለማ ኣብ ኣሜሪካ ዕድል ነይርዋ ኣብ ኣውስትራልያ ዕድል ነይርዋ ኣብ ኤውሮጳ ዕድል ነይርዋ ኣብ ሃገራት ዓረብ ኣብ ኩሉ ዕድል ነይርዋ ይክተርፍ ዝሓለፈ ዓመት ኣብ ኣሜሪካ መፅያ ኣብ ካናዳ መፅያ ኣብ ኣውስትራልያ ኣብ ኩሉ ከይዳ ኣይተረፈት ንእምንቲ እያ ብሃገራ ሕጂ ተዛሪባቶ ዘላ እዚ ኣብ ልዕሊኣ ዝተገብረ ዓለቕ ምስ ተሰምዐት እሞ ይገርም ይክትሰምዑ ኢኹም ስለዚ ነዚ ሓንቲ ከም ሓሙስ እምንቲ እሞ ካብተን ንኣሽቱ ስነ ጥበባውያን ዝዓብያ ዘለዋ ስነ ጥበባውያን ናይ ሃገርና ነዚኣ ከምዚ ጌርካ ርእሳ ንኸተድንን ብጥዑም መልሓስ እንዳምፃእካ ኣሽሙር እናገበርካ ኣብ ሜድያ ከምዚ ዓይነት ዘመተ ሼም ኦን ዩ ጋይስ ብጣዕሚ ይድሕፍር ኦኬ እታ ዘረባ ብጣዕሚ ተራርያ ኣገዳስነት ግን ዘለዋ እያ ብኩሉ መዳይ ክንሪኦ ሓደ ንበሺር እቲ ከምዚ ዓይነት ሓበሬታ ቀልጢፉ ክወፅእ ብምኻሉ ናይ ብሓቂ ደስ ዘብል እዩ ኣብዚኣ እንታይ ኣላ ምናልባት ኣብ ሶሻል ሚድያ ዘለና እውን ኩልና ክንመሃረላ ዘለና ኣብ ኤርትራ ዘለዉ ስነ ጥበበኛታት ቀልጢፎም ነቲ ሓበሬታ ከይርይዎ ይኽእሉ እዮም ግብረ መልሲ ድማ ክቡ ይክእሉን እዮም እቲ ናይ ሎሚ ዘበነ ሶሻል ሚድያ ግን ዕድል ሂቦምኒ ዘሎ ካልኣይ ድማ ኣብ ዝሓለፈ እውን ርኢናዮ ነቲ ፊልምታት ነዛ ናይ ግብረ ሰዶም ፊልሚ ከመይ ገይሮም ኣብ ኤርትራ ዝነበሩ ስነ ጥበበኛታት ዘይፈልጥዎ ኣብ መንጎ ኢትዮም ብሽሞም ክንደይ ሓደጋ ከም ዝወረዶም ቶም ተዋሳእቲ እቶም ኣብታ ፊልሚ ዝነበሩ ግን ኣብቲ ጉዳይ ዘይፈልጥዎ ዝነበሩ ሕጂ እውን እንተኾነ እቲ ጌም ፅቡቅ ጌሩ ገሊፅልኩም ኣሎ እቶም ስነ ጥበበኛታትና ንክንሃርም ዝፃወዱልና ዘለው ሸረኽ ምዃኑ ኣብ ኤርትራ ዘለው ስነ ጥበበኛታት ደይመደይ ኢሎም ነዚ ነገር እዚ ክገብርዎ ከምዘይክእሉ ክርዳእና ክኽእል ኣለዎ ገለ ነገር ተኣሲራትላ ከም ዘላ ክርዳእና ክኽእል ኣለዎ ንመን ኢና ከነጥቅዕ ዘለና ነቲ ፀላኢ ከምኡ ዝገብር ዘሎ ጌም ናቱ ክንፈልጦ ኣለና ተረዲኹም ኣለኹም እቶም ናትና ግዳይ ከይኮነስ ነቶም ከምኡ ዝገብሩ ዘለዉ ናብኣቶም ታርጌት ናተ ቪድዮ ብዝሓለፈ ተሪኹሞ ናብዚ ሰብ እዚ ታርጌት ዝገበረት እያ ነይራ እዚ ሰብ እዚ እንታይ ክገብር ይፍትን ከም ዘሎን እቲ ዕላማ ናቱ እንታይ ምዃኑን ስለዚ ምዚ እዚ ሰብ እዚ ኣጀንዳ ናቱ ሓደገኛ ፀረ ኤርትራውነት ስለ ዝኾነ ነዚ ኢና ክንቃወም ዘለና ኣንፃር እዚ ኢና ደው ክንብል ዘለና እምበር ሳባ መጋበርያ ገይርዋ ክኸውን ይኽእል ቅድሚ ሕጂ እውን ኣብ 2 ሪኢና ኣለና ንበሺር ድማ ነቐፌታ ክቦ እቶም ዩቱበራት እውን ተሪር ዝኾነ ግብረ መልሲ ዝህቡ ዘለዉ ካብ ተደጋጋሚ ዕንደራ ዝመፅእ ዘሎ ፀገም ከም ምዃኑ ምርዳእ የደሊ እቶም ኢንፍሉዌንሰርስ ናይ ኤርትራውን ክንሃርሞም የብልናን ብተደጋጋሚ ይሰምዕ ኣለኹ ዩቱበራት ናትና ብላብላ እናበልካ ነቶም ካልኦት ዩቱበራት ከምዘ ይበሃሉ እቶም ዩቱበራት እኮ ሰባት እዮም በቲ ዘለዎም ሓበሬታ ድማ እዮም ክዛረቡ ዘለዉ ኣነ ኣብዚ እዋን እዚ ንኤርትራውነት ክከላኸል የስ ንሰባት ኤርትራውያን ከነጥቅዕ የብልናን ውሑድ ህዝብና ክንከስር የብልናን ኣብዚኣ ምስኡ ሚእቲ ካብ ሚእቲ ይሰማማዕ ደይመደ ኢልካ ግን ነቲ ውሑድ ኣብቲ ሃገራዊ ዘሎ ንሽተይ ንኳልመ ምስ ረኸብካ ንዑ ከም ላማ ከም በትሪ ተጓሪኻ ንዑ መጨፍጫፍ ድማ ፅባሕ ንጎ እቲ ሕብረተሰብ እውን ክሃሲ እዩ ስለዚ ብኩሉ ወገን ንቕሓት ዘድሊ ክጋገ ይኽእል እዩ ዩቱበር ከንታይ ድማ ኣምላኽ ዘይልዎ ሰብ እኮ ክጋገ ይኽእል እዩ ንዑ እውን ሸለል ክትብሎ ክትክእል ኣለካ ንዑ እውን ትጋገ ኣለካ ክትብሎ ክትክእል ኣለካ ግን 10 ግዜ ክትቅርሱመ ኢልካ መበግሳ ከተጥፎ ኢልካ ምብጋስ እዚ እውን ቅኑዕ ኮይኑ ኣይርዮን ያነ ሶሎ ሚድያ ነዛ ንሳባ ከም ኢልዋ ስለምንታይ ከም ኢልዎ ዋይ ንሳባ ስለዝፀልእ ኖ ሶሎ ሚድያ ከም ዝበለ እዚ ነገር እዚ ንኤርትራውያን ሓደጋ የውድቕ ስለ ዘሎ ስለዝመሰሎ እዩ ሓቂኻ ንሪኦ ኣለና በዓል እዚ ውቅያኖስ ዝበሃል ክንደይ ሰበት ተናግሩ ኣለዉ ክንደይ ንኤርትራውነት ምህራም ክንደይ ክየድ ኣሎ ስለዚ ሶሎ ሚድያ ድዩ ማዕበል ድዩ ካልእ ድዩ ከም ኢሉ ኣነ ሽሞም ክረቅሕ ዝኽእል ዓበይቲ ሚድያታት ስለ ዝኾኑ እዩ ንዓታቶም ምህራም ኣይኮነን ዘድልየካ እሳቶም እውን በቲ ዘለዎም ሓበሬታ በቲ ዘለዎም መረዳእታ ንኤርትራውነትን ኤርትራውያንን ክከላኸሉ ኢሎም እዮም ዝኸድዎ ዘሎም በር ፅልእ ናይ ሳባ ወይ ፅልእ ናይ ገለ ስለ ዘሎም ኣይኮነን ስለዚ ብሓፈሻ ንቕሓት የድሊ መጀመርያ ናይ በሺር ዘረባ ሓንቲ ኣገዳሲ ዘላ ኣብ ኤርትራ ዘሎ ስነ ጥበበኛታት ብመሰረቱ ሃገራውያን እዮም ኣብ ሃገር ስለ ዘለዉ
እዚ ኣብ ደገ ኮይንካ ልዕልዮም ሃገራዊ ክትኮነ ይትኽእል ኣነ ኣብቲ ሓለፈት ቪድዮ እውን ኢለ ኣብ ኤርትራ ዘሎ መንእሰይ ዝያዳ ኤርትራ ንዑያ ትግብኦ እና ኣብ ደገ ኮይንና ካሊእ ወትና ንገብር ኣለና እቶም ኣብ ኤርትራ ዋጋ ዝኸፍሉላ ዘሎ ኤርትራ ቀዳምነት ንዑም እያ ትግብኦ የስ ብደፊኒሽን ብዜግነት ገለ ንክልተን ኣማራ እያ ክትብሉ ትኽእሉ እዮም ግን ኣነ ናተይ መረዳእታ እየ ዝብለኩም ሕጋዊ ሰነድ ገለገለ ይኮኑ ናተይ መረዳእታ ኤርትራ ዝያዳ ዋጋ ዝኸፍለላ ዝያዳ እሱ ክረኽባ ንዑ እያ ትግብኦ ኦኬ ፋይን ትሕቶ ኣብ ኤርትራ ዘሎ ኤርትራውያን ብዛ ሰብ እዚኣ ድማ ልዕሊ ማንም ነቲ ግባኣ ዘበርከተት እያ በታ ዓውድናታ ፋይን ምናልባት ኣብ ቆናፂብናያ እንተኮይና ኣነ ከም ጆርጆ የቕረታ ይሓትት ኣነ ግን ኣብኣ ዘተኮረ ፅልእውን ኣይነበረንን ግን ኣገን ድሕሪ ሕጂ ድማ ዝለዓለ ልቦና ነቕሕና ኣለና ንሓተትና እናተኣራረምና እናተመላላእና ዘድሊ ሓበሬታ እናተዋሃበና እንድሕሪ ኮይዱ ግን እቲ ስራሕ ፅቡቅ ክኸውን ይኽእል እዩ ኣገን ኣብቶም ውሕዳት ደንጉኹም መፃኹም ዶ ገለ እናበልካ ኣብቲ ናይ ደንቢ ኤርትራውያን ዝግበር እውን ጥንቃቐ የድልዮ ኮይኑ ይስማዓና ምክንያቱ ውሕዳት ቻነላት እዩ ዘለና ኣዝዩ ብዙሕ ቻነላት ኣይኮናን ዘለና ነቲ ዘሎ ቻነላት ስቂልካ ብጓል መንገዲ እናቐርሰምካ ምኻድ ድማ ብሓቂ ኪነ ሕስድና ክኸይድ ዝኽእል ኮይኑ ይስማዓንን ያነ ሓደ ጆርጆ ዝገብሮ ዘሎ ስራሕ ብቁዕ ተዘይኮነ ብቁዕ ስራሕ ክሰርሕ ተበገስ ማዕበል ዝሰርሖ ዘሎ ጉድለታት ኣለዎ ኣሪምካዮ ካልእ ስራሕ ሶሎ ሚድያ ከም ዘለዎ እንተኢልካ ካብኡ ዝበልጥ ስራሕ ንዕኡ ክትቀትሎ ይትፈትን ንሱ ነቶም ኦዲየንስ ናቱ ብዓቕሙ የገልግሎም ኣሎ ካብኡ ዝበቅዕ ካብኡ ዝበልጥ ሓበሬታ ሒዝካ ካብኡ ዝበልጥ ስራሕ ሒዝካ መፂኻ ነቲ ህዝቢ ከተገልግሎ ፈትን እዚ በዓል መምህር ኣቶ ሰሎሞን ድራር ዝገብርዎ ዘሎ ድማ እቲ ዝበለፀ ሕጂ ብዙሕ ብቁዕ ዝኾነ ስራሕ ካብ ኤርትራ እውን ይመፅእ ኣሎ ስለዚ ተመላልዩ ክኸይድ ዝኽእል እምበር ነቲ ሓደ ዓፂኻ ነቲ ካልእ ምኽፋት ውፅኢታውነት ክህሉ የብሉን ምክንያቱ እቶም ኦፖዚት ዝሰርሑ ዘሎ ኣዝዮም ብዙሓት እዮም ኩላቶም ድማ ኮኦርዲኔት ዝኾነ ስራሕ ይሰርሑ ኣለዉ እዚ ከዓ ክትምክቶ ኮይንካ ንስኻ እውን ከምኡ ኦርጋናይዝ ክትከውን ኣለካ ናይ ሎማር ሰብ ዝጉድየ ላይክ ምግባር ሰፖርት ምግባር ንዓና ንኩሉ እዚ ኣብ ደንቢ ሃገራዊ ኮይኑ ዝቃለስ ዘሎ እጃሞ ዝገብር ዘሎ በብዓቕሙ ድማ ዝሰርሕ ዘሎ ንዑ እውን ምትብባዕ ኣድላይ እናበልኩ ናይ ሎማር ኣብ ዝጉድየ ኣብ ካልእ ስራሕ ክሳብ ንራኸብ ደሓን ኩኑ ምዝያ ጥዕምቲ ደርፊ ገድፈኩም Thank you.